ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ። እግዚኣብሄር ኣምላኽሲ ጸሓይን ዋልታን እዩ እሞ፣ እግዚኣብሄር ጸጋን ክብርን ይህብ። ነቶም ብቕንዕና ዝመላለሱ ሰናይ ዘበለ ኣይኸልኦምን እዩ። ወጎይታ ሰራዊት፣ ኣባኻ ዝውከል ሰብ ብፁእ እዩ። ወጎይታ ሰራዊት፣ ኣባኻ ዝውከል ሰብ ብፁእ እዩ። ሃሌሉያ፣ ሃሌሉያ። እስከ ነፍሲ ወከፍና ትውክልትና ንግበሮ በዚ ንግሆ። ሃሌሉያ። እግዚኣብሄር ሰናይ እዩ። ሃሌሉያ። ሰናይ እዩ፣ ምናዳ ግና ነታ ትጽበዮ ነብሲ፣ ምናዳ ግና ነታ ትውከሎ ነብሲ። ሃሌሉያ፣ ሃሌሉያ፣ ንውከለካ ኣለና እግዚኣብሄር፣ ንውከለካ ኣሎና እግዚኣብሄር፣ ንውከለካ ኣሎና። ኣብ ሰብ ዝውከል ትጽቢቱ ኸኣ ኣብ ስጋ ዝገብር ስርጉም እዩ ተባሂሉ ተጻሒፉ። ንውከለካ፣ ትውክልትና ኢኻ። ኣንታ ሓጋዚ፣ ኣታ ረዳኢ፣ ኣንታ መናገፊ። ሃሌሉያ። በዚ ንግሆ እዚ ኩላትና ብዝተፈላለየ ምኽንያት ንሓልፍ ንኸውን። እግዚኣብሄር ግን እግዚኣብሄር እዩ። እግዚኣብሄር ግን እሙን እዩ። ገሌና ኣብ ሓዘን፣ ገሌና ኣብ ዝተፈላለየ ነገራት ክንህሉ ንኽእል ኢና። እግዚኣብሄር ግን ልዕሊ ኩነታትና እዩ። እግዚኣብሄር ግን ልዕሊ እዩ። ሃሌሉያ። ስለዚ ኸኣ ኢና ኣብ ቅድሚኡ ንመጽእ። ስለዚ ኸኣ ኢና ንዕኡ ነምልኽ። ስለዚ ኸኣ ኢና ንሰግደሉ። ኣሜን። ልዕሊ ኩነታት እዩ። ሃሌሉያ። እግዚኣብሄር ነታ ዝተመረረት ነብሲ ሰናይ እዩ። እግዚኣብሄር ነቲ ዝሓዘነ መጸናንዒ እዩ። እግዚኣብሄር ነቲ ዝደኸመ ሓገዝ እዩ። ሃሌሉያ። ሓጋዚ እዩ። ሓጋዚ ኢኻ እግዚኣብሄር። ሃሌሉያ። ኦክሬቢያና ማሱንቲ ካላቦሪ ካናና ማንዱ። መንፈስ ቅዱስ። ሃሌሉያ። ጉባኤና ነረክበካ ኣሎና መንፈስ ቅዱስ። ጉባኤና ነረክበካ ኣሎና መንፈስ ቅዱስ። መጻናንዒ መንፈስ፣ ሓጋዚ መንፈስ፣ ዘሳሊ መንፈስ። ሃሌሉያ፣ ሃሌሉያ፣ ሃሌሉያ። ልዕሊ ኩነታትና ኢኻ፣ ልዕሊ ምርዳእና ኢኻ፣ ልዕሊ ምዝማርና ኢኻ፣ ልዕሊ ቃላትና ኢኻ። ኦሆ፣ ሃሌሉያ። ኦ መንፈስ ቅዱስ፣ ኣኼባና ካብ ካልእ ኣኼባ ዝፍለየሉስ ንስኻ ኣብ ማእኸልና ስለ ዘለኻ እዩ። መንፈስ ቅዱስ ተገለጽ። መንፈስ ቅዱስ ተረአ። መንፈስ ቅዱስ ኣገልግል ባዕልኻ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሓጋዚ፣ ሓጋዚ፣ ሓጋዚ እንዲኻ፣ ሓጋዚ፣ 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 ሓጋዚ እኮ ኢኻ፣ ሓጋዚ። ኦ ረዳኢ፣ ረዳኢ፣ ረዳኢ እንዲኻ፣ ረዳኢ፣ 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 ረዳኢ እኮ ኢኻ፣ ረዳኢ። ሃሌሉያ። ሓጋዚ፣ ሓጋዚ፣ ሓጋዚ እኮ ኢኻ፣ ሓጋዚ፣ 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 ሓጋዚ እኮ ኢኻ፣ ሓጋዚ። ነቲ ድኹም ብቓል ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ። እወ እቲ ኣምላኸይ፣ ነቲ ድኹም ብቓል ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ኣቢልካዮ። ከመይ ዝበለ ሓገዝ ሓጊዝካዮ ሓጋዚ፣ ከመይ ዝበለ ሓገዝ፣ እወ ከመይ ዝበለ ሓገዝ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ። እወ ነቲ ድኹም ተጸናንዕ፣ ነቲ ድኹም ብቓል ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ። ኣሰይ እወ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ። ሃሌሉያ። ሓጋዚ፣ ሓጋዚ፣ ሓጋዚ እኮ ኢኻ። ሓጋዚ፣ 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 ሓጋዚ እንዲኻ። ሓጋዚ፣ ረዳኢ፣ ረዳኢ፣ ረዳኢ እኮ ኢኻ። ረዳኢ፣ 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 ረዳኢ እንዲኻ። ደጋፊ፣ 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 ደጋፊ እንዲኻ። ደጋፊ፣ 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 ደጋፊ እኮ ኢኻ። ክንደይ ግዜ ዘይተደገፍና፣ ክንደይ ግዜ ዘይተለዓልና፣ ክንደይ ግዜ ዘይተሳገርና፣ ክንደይ ግዜ። ኦ፣ ሃሌሉያ፣ ስምካ ይባረኽ ጎይታ። ንውከለካ ኣለና ሕጂ ኸማን፣ ንጽግዓካ ኣለና ሕጂ ኸማን፣ ትውክልትና ኢኻ ንብለካ ኣሎና ሕጂ ኸማን፣ ረድኤትና ኢኻ ንብለካ ኣለና ሕጂ ኸማን፣ ኣምላኽና ኢኻ ንብለካ ኣለና ሕጂ ኸማን፣ ረዳኢ ኢኻ ንብለካ ኣሎና ሕጂ ኸማን፣ መጸናንዒ ኢኻ ንብለካ ኣሎና ሕጂ ኸማን፣ ሓጋዚ ኢኻ ንብለካ ኣሎና ሕጂ ኸማን። ሃሌሉያ፣ ንውከለካ ኣሎና መንፈስ ቅዱስ፣ ንውከለካ ኣሎና። ሃሌሉያ፣ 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 ሃሌሉያ። ኣባኻ ንውከል ኣሎና። ረድኤት ሰብ ኮንቱ እዩ። ሃሌሉያ፣ ሃሌሉያ። ብምሉእ ልብና እንደልየካ ኣሎና። ብምሉእ ልብና እንደልየካ ኣሎና። ብምሉእ ልብና ንጽውዓካ ኣሎና። እንታ ተጸዊዕኻ ትመጽእ መንፈስ። ሃሌሉያ። ኦ፣ ሃሌሉያ። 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 እወ ንውከለካ። እወ፣ ሃሌሉያ። እወ፣ ገሊኣቶም በፍራስ እዮም ዝእመኑ፣ ንሕና ግና ናባኻ ንውከል እግዚኣብሔር። ኣብ ፍልጠትና ኣይንውከልን፣ ናባኻ ኢና ንውከል እግዚኣብሔር። ኣብ ዘለና ዓቕሚ ንውከልን፣ ወላ ሓንቲ የብልናን፣ ንእመኖ ነገር የለን ወላ ሓደ። ኦይ፣ ኣንተ ሃሌሉያ፣ ሃሌሉያ። ኦ፣ ኦይ። ኦ፣ ሃሌሉያ። ኦ፣ ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም፣ ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ኣሰይ ሓይለይን ዋልታይን ገይረዮ ኣለኹ። ገሊኣቶም፣ ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር እግዚኣብሔር። ሃሌሉያ፣ ሃሌሉያ፣ ኦ ሃሌሉያ። የሱስ ብልጽናዩ ናባኻ ምውካል፣ ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ብልጽናዩ ናባኻ ምውካል፣ ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ። ብልጽናዩ፣ ብልጽናዩ ናባኻ ምውካል፣ ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ። ብልጽናዩ፣ ኣይ ብልጽናዩ ናባኻ ምውካል፣ ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ትምክሕተይ፣ ቀረባ ልበይ። የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ ትምክሕተይ፣ ኦይ ዓርኪ ልበይ። የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። እወ ናተይ ኢኻ፣ እወ ናተይ ኢኻ፣ ትምክሕተይ፣ ናይ ግለይ ኢኻ፣ ቀረባ ልበይ፣ ናይ በይነይ ኢኻ፣ የሱሰይ ኢኻ። ኣሰይ፣ ሃሌሉያ፣ ኣሜን፣ ሃሌሉያ፣ ኣሜን። የሱሰይ ኢኻ በይንኻ። እወ ገሊኣቶም፣ ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ። ኣሜን፣ ኣሜን፣ ኣሜን። እስከ ኩላትና ንወከል ኣብዚ ኣምላኽ እዚ። እወ እግዚኣብሔር ልዕሊ እቲ ንዝምሮ ኢኻ። ሃሌሉያ። ትውክልትና ኢኻ። እሰይ። ብምሉእ ልብና ንደልየካ፣ ብምሉእ ልብና ንውከለካ እግዚኣብሔር። ኣንታ ናይ ክብሪ ንጉስ፣ ኣንታ ተጸጊዕናካ ዘይሐፈርካና፣ ኣንታ ደሊናካ ትርከብ እግዚኣብሔር። መንፈስ ቅዱስ፣ ብምሉእ ልብና ናባኻ ንጽጋዕ። መጸናንዒ መንፈስ፣ ሓጋዚ፣ ደጋፊ፣ ትውክልቲ ንስኻ ኢኻ። ሃሌሉያ። ኩሉ ናይ ከንቱነት ከንቱ እዩ። ናባኻ ምውካል ግን ብጽዕና እዩ። ሃሌሉያ። ብጽዕና እዩ ናባኻ ንውከል እግዚኣብሔር። ኦ፣ ካብቶም ወይኖምን እኽሎምን ምስ በዝሓሎም፣ ጣዕሚ ናይዛ ምድሪ ጥዒሞም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንቢዕካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ጥዒሞም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑ እዩ ዕጻይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣን መሪጸ ቤትካ ምሳኻ ምንኳን። ጸቢቑ እዩ ባኻ ኩሉ ናብራይ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣን መሪጸ ቤትካ ምሳኻ ምዃን። ትምክሕተይ፣ ቀረባ ልበይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ። ኢየሱሰይ ኢኻ በይንኻ ዝእብሎ ናተይ። ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝእብሎ ናተይ። ኢየሱሰይ ኢኻ በይንኻ ዝእብሎ ናተይ። ሃሌሉያ። ሃሌሉያ። ኣው ጌታ ሰራዊት ማሕደራትካ ክንደይ ባህ ዘብላ እየን። ሃሌሉያ፣ ሃሌሉያ። ነፍሰይ ንኣጸድ እግዚኣብሔር ትደልዮ፣ ሃረር ትብሎን ኣላ ደልየካ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣሰይ ኣሰይ፣ ኣነ እውን ኮይነ እንድየ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣሰይ፣ ኣነ እውን ኮይነ እንድየ ሓደ ካባታቶም፣ ካባኻ ኮይኑለይ ተመስገን የሱስ። ኣሰይ፣ ኣሰይ። ኣሜን፣ ሃሌሉያ። እስምካ እንባርኾ እግዚኣብሔር መመሊስና። ጥዑም ሽም፣ ጥዑም ሽም መመሊስና ንጽውዓካ። ንስምካ ክንጽውዕ ከለናስ ንሕጎስ። የስ። ሃሌሉያ። ጥዑም ስም፣ ካብ መዓር ዝጥዕም ስም፣ እረ ካብ መዓር ወለላ ዝጥዕም ስም። ሃሌሉያ። ኦ ሃሌሉያ። ክሬፒያሶን ቴሌሌቤድያናና ማዲ። መመሊስና ንጽውዓካ፣ ኣይንደክምን ኢና፣ ኣይንሕለልን ኢና። ኢየሱስ፣ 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 ኢየሱስ። ሃሌሉያ። ኣሜን። እሰይ፣ ሃሌሉያ። ኣሰይ ኢየሱስ። ኣሜን፣ ሃሌሉያ። እወ፣ እወ፣ ንጽውዓካ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምጽዋዕኩስ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምጽዋዕኩስ ይሕደስ እዩ ሓይለይ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚ መመሊሰ ዝብለካ ኢየሱስ፣ ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ ኢየሱሰይ። ኦ ሃሌሉያ። ኣሜን። ኦ፣ እሰይ። ኣፈይ። ስምካ ምጸዋዕኩ ይሕደስ እዩ ሓይለይ። ኣብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ እዩ ሓይለይ። ኣሜን። እስኪ ሃሌሉያ፣ ኢየሱስ እስከ ንበሎ፣ እስከ ስሙ ንጸውዓዮ። ሃሌሉያ፣ ኣሜን። ምንጪ ሓይልና፣ ሃሌሉያ፣ ጽንዓትና፣ ሓጎስና፣ ሃሌሉያ፣ ኣሜን። ጽኑዕ ግንቢ ኢኻ፣ መልህቕ ናይ ህይወተይ። ስለዚ ደጋጊመ ዝብለካ ኢየሱሰይ። ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ፣ ኦ ኩሉ ግዜ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ኣይደክምን እየ፣ እባርኾ ሓይለዩ፣ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማት ሓይለዩ፣ ሓይለዩ ስምካ፣ ሆይ ንዓይ ህይወተይ ክብረዩ ስምካ፣ ስልማት ኣሰይ ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ። ዕቤትካ እናርኤኹ፣ ሓይልኻ እናርኤኹ፣ ግርማኻ እናርኤኹ፣ ኣሰይ ዕቤትካ እናርኤኹ፣ ኣሰይ ሓይልኻ እናርኤኹ፣ ስልጣንካ እናርኤኹ። ሃሌሉያ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዓይንኻ እናርኤኹ፣ ግርማኻ እናርኤኹ፣ ግርማኻ እናርኤኹ፣ ዕቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ። ኣሰይ፣ ሃሌሉያ፣ ኣሜን፣ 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 ሃሌሉያ፣ ኣሜን። ኦ እግዚኣብሔር፣ ንሰግደልካ ወ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ። ሃሌሉያ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይብርከኸሉ። መለኮታዊ ስም ዝመልኽ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዘኣሉ። ኦ ኩሉ ግዜ እባርኾ ንስምካ፣ ክንባርኾ ንስምካ። ኦ ኩሉ ግዜ ሃሌሉያ እባርኽ። ሃሌሉያ። እወ ሓይለዩ ስምካ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ፣ ሓይለዩ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ፣ ክብረይ፣ ስልማት፣ ሓይለዩ፣ ሓይለዩ ስምካ፣ ሓይለይኻ ንዓይ ህይወተይ፣ ክብረዩ ስምካ፣ ስልማት። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናርኤኹ፣ ስልጣንካ እናርኤኹ፣ ግርማኻ እናርኤኹ፣ ጽንዓትካ፣ ሓይልኻ፣ ሓይልኻ፣ እወ፣ ስልጣንካ ወዕቤትካ፣ ዕቤትካ እናርኤኹ፣ ሓይልኻ እና ግርማኻ፣ ግርማኻ እና ዕቤትካ፣ ዕቤትካ እናርኤኹ፣ ሓይልኻ፣ ሓይልኻ እናርኤኹ፣ ስልጣንካ። ኣሰይ፣ ሃሌሉያ፣ ኣሜን፣ ኣሜን፣ ሃሌሉያ፣ ኦ ሃሌሉያ። ተባረኽ እግዚኣብሔር፣ ንሰግደልካ፣ ነምልኸካ። ሃሌሉያ፣ ኣሜን፣ ኣሜን፣ ኣሜን። ብምሉእ ልበይ እየ ዘምልኸካ ክንብሎ ኢና። ሕጂ ድማ ብምሉእ ልብና፣ ኣሜን፣ ብዘይተቋራረጸ ልቢ፣ ሃሌሉያ፣ ብኹሉ ሓይልና ንእግዚኣብሔር፣ ሃሌሉያ፣ ብኹሉ ነብስና፣ ብኹሉ እንትናና፣ ብዘይጎደሎ ኩሉ ንዕኡ ውረሰኒ። ሃሌሉያ፣ ሃሌሉያ፣ ኣሜን። ኣሰይ፣ ብምሉእ ልበይ የምልኸካ፣ ብኹሉ ነብሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹሉ እንትናይ የምልኸካ፣ ብምሉእ ልበይ የምልኸካ፣ ብምሉእ ነብሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹሉ እንትናይ የምልኸካ፣ እወ፣ ብምሉእ ልበይ የምልኸካ፣ ብምሉእ ነብሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹሉ እንትናይ የምልኸካ። ከምልኸካ ካብ ተፈጠርኩ የምልኸካ፣ የምልኸካ ኣለኹ። ከምልኸካ ካብ ፈጠርካኒ የምልኸካ ባህ እንዳበለኒ። ከምልኸካ ካብ ተፈጠርኩ የምልኸካ፣ የምልኸካ ኣለኹ። ከምልኸካ ካብ ፈጠርካኒ የምልኸካ፣ ባህ እንዳበለኒ። ከምልኸካ ካብ ተፈጠርኩ የምልኸካ፣ የምልኸካ ኣለኹ። ኣሰይ፣ ከምልኸካ ካብ ፈጠርካኒ የምልኸካ ባህ እንዳበለኒ። ኣሰይ፣ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ኦ፣ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ሃሌሉያ። እስከ ብጣቕዒት ኩላትና ነዚ ኣምላኽ እዚ ከነምልኾ ካብ ተፈጠርና፣ ንኽብሩ ካብ ተፈጠርና፣ ንውዳሴኡ ካብ ተፈጠርና፣ ስራሕና ንሱ ካብ ኮነ። ሃሌሉያ፣ ኣሜን። ሃሌሉያ። ኣሰይ። ደኲንካኒ ከም ምስልኻ፣ ከም መስልኻ መታን ከዘንቱ ንምስጋናኻ። ደኲርካኒ ከም መስልኻ፣ ከም መስልኻ መታን ከዘንቱ ንምስጋና። ፈጢርካኒ፣ ፈጢርካኒ ከም መስልኻ፣ ከም መስልኻ ብሓቅን ብመንፈስን ከምልኽ። ኣሰይ ከምልኸካ ካብ ተፈጠርኩ የምልኸካ፣ የምልኸካ ኣለኹ። ከምልኸካ ካብ ፈጠርካኒ የምልኸካ ባህ እንዳበለኒ። ከምልኸካ፣ ከምልኸካ ካብ ተፈጠርኩ የምልኸካ፣ የምልኸካ ኣለኹ። ከምልኸካ ካብ ፈጠርካኒ የምልኸካ ባህ እንዳበለኒ። ኣሰይ ኣምላኸይ ኢኻ ጎይታዬ፣ ንጉሰይ ኢኻ። ኣምላኸይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ። ኣምላኸይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ። ኣሰይ ሃሌሉያ። ኣሰይ ናተይ ኢኻ፣ ገንዘበይ ኢኻ ዝበልካ ኣምላኽ፣ ሃሌሉያ። እሰይ። ኦ፣ ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ ካህነይ ኢኻ ዝበልካ ጎይታ። እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ ጥዑም ዜማ፣ እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ ጥዑም ዜማ፣ እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ ጥዑም ዜማ። ናተይ ኢኻ፣ ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ ካህነይ ኢኻ ዝበልካ ጎይታ። እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ ጥዑም ጨና፣ እንካ፣ እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ፣ እንካ፣ እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ፣ ኦይ፣ ጥዑም ጨና፣ እንካ፣ እንካ ኣይተዓጠነልካ ጥዑም ሽቶ፣ እንካ ኣይተዓጠነልካ። ኣሰይ። ጥዑም ጨና። ሃሌሉያ፣ ኣሜን። ኦ ሃሌሉያ። እስኪ ነዚ ኣምላኽ እዚ ክብሪ ንሃቦ ኩላትና። እስኪ ጥዑም ጨና፣ ጥዑም መስዋእቲ። ሃሌሉያ፣ ሃሌሉያ። ኦ ሃሌሉያ። ኢየሱስ ጎይታ። ኣብኡ ከለና ብመንፈስ ክንቅጽል ኢና። ኣሜን። ኣብኡ ከለና ካብዚ መንፈስ ኣይንውጻእ። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ኣብ ዘለናዮ መንፈስ፣ ካብ መንፈስ ከይወጻና፣ መንፈስ ኣይተጥፍኡ ስለ ዝብል ቃል ኣምላኽ። ኣሜን። በዚ መንፈስ እዚ ክንቅጽል ኢና። ሃሌሉያ። ብምሕረት እግዚኣብሔር ደው ስለ ዝበልና ሎማዓንቲ፣ እዛ መዓልቲ ዝረኣናያ ብምሕረት እግዚኣብሔር ስለ ዝኾነ፣ ኣሜን። ምሕረትካ ኢልና ክንዝምር ኢና። ኣሕዋተይ፣ ምሕረት እግዚኣብሔር ተዘይበዝሓልና ሎማዓንቲ ኣብዚ ምመጻናን። ኣሜን። ምሕረት እግዚኣብሔር ዘደንቕ እዩ። ሃሌሉያ። ዘይግብኣና ምሕረት ስለ ዝሃበና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ኣውዩኒ ዘሎ፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ተኺሉኒ ዘሎ። እስኪ ምሕረትካ፣ ሃሌሉያ። ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ተኺሉኒ ዘሎ። ኣብዚ ቤት ዝተተኸልኩም ምሕረት እግዚኣብሔር ስለ ዘሎ እዩ። ሃሌሉያ። ዘንብረኒ ዘሎ ምሕረትካ እዩ ተኺሉኒ፣ ምሕረትካ፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ተኺሉኒ፣ ምሕረትካ፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ተኺሉኒ ዘሎ፣ ምሕረትካ እዩ ሕሉፍ ኣረሲዑ፣ ምሕረትካ እዩ ከም ሓድሽ ጀሚሩ፣ ምሕረትካ፣ ምሕረትካ እዩ ሕሉፍ ኣረሲዑ፣ ምሕረትካ። ናይ ትማሊ ዘረስዓና ምሕረቱ። ሃሌሉያ። ናይ ትማሊ ዘረስዓኩም ምሕረቱ። ሃሌሉያ። ምሕረትካ እዩ ሕሉፍ ኣረሲዑ፣ ምሕረትካ እዩ ከም ሓድሽ ጀሚሩ፣ ምሕረትካ እዩ ሕሉፍ ኣረሲዑ፣ ምሕረትካ እዩ ከም ሓድሽ ጀሚሩ። ሎማዓንቲ ሓድሽ ዝጀመረ ምሕረቱ። ሃሌሉያ። ንጎ ክንትስእ ከለና ሓድሽ ዝኾነ ምሕረቱ። ምሕረትካ እዩ ከም ሓድሽ ጀሚሩ። ኣይ ምሕረትካ፣ ወይ ምሕረትካ፣ ኣይ ምሕረትካ፣ ወይ ምሕረትካ፣ ኣይ ምሕረትካ፣ ወይ ኣይ ምሕረትካ፣ ኣይ ምሕረትካ፣ ወይ ምሕረትካ፣ ኣይ ምሕረትካ፣ ወይ ኣይ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ እወ ምሕረት እዩ። ሃሌሉያ። ኣይ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ እወ ምሕረትካ፣ ምስጢር ደው ምባለይ ምሕረትካ፣ ምስጢር ትብዓተይ ምሕረትካ፣ ምስጢር ምግልጋለይ ምሕረትካ፣ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ እወ ምሕረትካ፣ እወ ምሕረት፣ ኣይ ምሕረትካ፣ ምሕረትካ፣ እወ ምሕረት እግዚኣብሔር እዩ። ሃሌሉያ። ምሕረትካ፣ እወ ምሕረትካ፣ እወ ምሕረትካ። ሃሌሉያ። እወ ምሕረትካ። ኮብሊለ ካባኻ ክኸይድ ከለኹ፣ ኣብ ልብኻ ግና ሰፊሕ ቦታ ነይሩ። ስቓይ በልካኒ ጸዊዕካ ካብ ርሑቕ፣ ተቐቢልካኒ ምምላሰይ ማዕሪጉ። ኮብሊለ ካባኻ ክኸይድ ከለኹ፣ ኣብ ልብኻ ግና ሰፊሕ ቦታ ነይሩ። ስቓይ በልካኒ ጸዊዕካ ካብ ርሑቕ፣ ተቐቢልካኒ ምምላሰይ፣ ኮብሊለ እስከ ንበሎ። ኮብሊለ ካባኻ ክኸይድ ከለኹ፣ ኣብ ልብኻ ግና ሰፊሕ ቦታ ነይሩ። ስቕ ኣይበልካኒ ጸዊዕካ ካብ ርሑቕ፣ ተቐቢልካኒ ምምላሰይ ማዕሪጉ። ኣይ፣ ኣይ፣ ምሕረትካ፣ ኣይ፣ ምሕረትካ፣ እወ፣ ምሕረትካ፣ እወ፣ ምሕረትካ የሱስ፣ እወ፣ ምሕረት፣ ኣይ፣ ምሕረትካ፣ ኣይ፣ ምሕረት፣ እወ፣ እወ፣ ምሕረትካ፣ እወ፣ ኣይ፣ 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 ምሕረትካ፣ ኣይ፣ ምሕረትካ፣ እወ፣ ምሕረትካ፣ እወ፣ ምሕረትካ። ሃሌሉያ። ሃሌሉያ። ዝሓለፈ ግዜ ከም ዘይተገረምኩ፣ ሕጂ እውን ምሕረትካ ንዓይ ሓድሽ ኮይኑ። ኣይልመድን እዩ እቲ ናትካ ምሕረት፣ ኣይብጻሕን ናይ ዕምቀቱ ጥልቀት። ዝሓለፈ ግዜ ከም ዘይተገረምኩ፣ ሕጂ እውን ምሕረትካ ንዓይ ሓድሽ ኮይኑ። ኣይልመድን እዩ እቲ ናትካ ምሕረት፣ ኣይብጻሕን ናይ ዕምቀቱ ጥልቀት። ኣይ፣ ኣይ፣ ምሕረትካ፣ ኣይ፣ ምሕረትካ፣ እወ፣ ምሕረትካ፣ እወ፣ ኣይ፣ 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 ምሕረትካ፣ ኣይ፣ ምሕረትካ፣ እወ፣ ምሕረትካ፣ እወ፣ ምሕረትካ። ከምቲ ብዝሒ ምሕረትካ ከምኡ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ ምስጋናይ። ከምቲ ብዝሒ ምሕረትካ ከምኡ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ። ይብዝሓሉ እስኪ ንጎይታ። ከምቲ ብዝሒ ምሕረትካ ከምኡ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ፣ ይብዝሓሉ። ሃሌሉያ። ካባና ይብዝሓሉ። ሃሌሉያ። ብዝሒ ምሕረትካ ከምኡ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ፣ ከምቲ ብዝሒ ምሕረትካ ከምኡ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ፣ ከምቲ ብዝሒ ምሕረትካ ከምኡ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ። ከምቲ ብዝሒ ምሕረትካ ከምኡ ይዕዘዝ ንዓኻ ኣኽብሮት፣ ይብዛሕ ንዓኻ ምስጋናይ፣ ይብዛሕ ንዓኻ ምስጋናይ። ከምቲ ብዝሒ ምሕረትካ ከምኡ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮተይ፣ ይዕዘዝ ንዓኻ ኣኽብሮት። ሃሌሉያ። ንኣምላኽ ምድሓነይ ከኽብሮ ተላዒለ፣ ዝፈስኒ ዘበለ ኩሉ ንድሕረይ ገዲፈ፣ በቲ ዝበኒ ሓይሊ ድማ ከገልግሎ እየ። ናብ ዝዳለወለይ ዓስቢ ዓወት ክመጣጠር። ንኣምላኽ ምድሓነይ ከኽብሮ ተላዒለ፣ ዝፈስኒ ዘበለ ኩሉ ንድሕረይ ገዲፈ፣ በቲ ዝበኒ ሓይሊ ድማ ከገልግሎ እየ። ናብ ዘዳለወለይ ዓስቢ ዓወት ክመጣጠር እየ። ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር። መቕሳይየይ ኮይኑ ንህይወተይ እናመርሐ፣ መኣዲ ሰርዓለይ ጸላኢየይ እናረኣየ፣ ንሱ ምሳይ እዩ ኣይፈርሕን ሞት ከይደ፣ ዕጫይ ጽቡቕ እዩ ተዓዲለ ናይ የሱስ ወይነ። ጓሳይየይ ኮይኑ ንህይወተይ እንዳመርሐ፣ መኣዲ ሰርዓለይ ጸላኢየይ እንዳረኣየ፣ ንሱ ምሳይ እዩ ኣይፈርህን ሞት ከይደ፣ ዕጫይ ጽቡቕ እዩ ተዓዲለ የሱስ ወይነ። ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር፣ ይሕንግር ይሳኒ ጓሲ ይመርሕ እግዚኣብሔር። ኣፈይ ክኸፍት ክዝምር ንኽብሪ ስሙ፣ ልበይ ዝሕጎስ ክሪኦ ኣምላኸይ ከቢሩ፣ ከመስግነይ ገና ከዕልል ንኽብሪ የሱስ፣ ሽዑ እየ ዝሪኦ ዕርዲ ጸላኢ ክፈራረስ። ኣፈይ ክኸፍት ክዝምር ንኽብሪ ስሙ፣ ልበይ ዝሕጎስ ክሪኦ ኣምላኸይ ከቢሩ፣ ከመስግነይ ገና ከዕልል ንኽብሪ የሱስ፣ ሽዑ እየ ዝሪኦ ዕርዲ ጸላኢ ከኽብሮ እየ ኣነስ ከኽብሮ፣ ከኽብሮ እየ ኣነስ ከኽብሮ፣ ብእልልታ ከበሮ። ከንግሶ እየ ኣነስ ከንግሶ፣ ከንግሶ እየ ኣነስ ከንግሶ፣ ንስሙ ክውድሶ። መሰንቆይ ከልዕል ከዘምር፣ ከምልኾ እየ ንእግዚኣብሔር። ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም። ከኽብሮ እየ ኣነስ ከኽብሮ፣ ከኽብሮ እየ ኣነስ ከኽብሮ፣ ብእልልታ ከበሮ። ከንግሶ እየ ኣነስ ከንግሶ፣ ከንግሶ እየ ኣነስ ከንግሶ፣ ንስሙ ክውድሶ። መሰንቆይ ከልዕል ክዝምር፣ ከምልኾ እየ ንእግዚኣብሔር። ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም፣ ስሙ ይኽበር ንዘላለም። እዛ ህይወትና ምስ ክርስቶስ የሱስ ኣብ የማን ኣምላኽ ተሰዊራ ኣላ፣ ኣብ ኣምላኽ ተሰዊራ ኣላ። ስለዚ ኩሉ ድሌትና ናብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ እዩ ነቲ ብላዕሊ ዘሎ። ስለዚ ኩሉ ሓሳብና ናብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ እዩ ነቲ ብላዕሊ ዘሎ። ላዕሊ ኸይንሓስብ ዝኽልክለና ኣይንደልን ዘተራርፈና፣ ቅድሚት ኮይኑ ጎይ ዝሕዘና ኣይንደልን ዝውጥጠና፣ ንሕናስ ናይ ላዕሊ ኢና ዓይንና፣ ምጽኣት ናይ የሱስ ንቀላጥፍ ኣሎና፣ መንግስቲ እግዚኣብሔር እናስፋሕና፣ ምጽኣት ናይ የሱስ ንቀላጥፍ ኣሎና። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ቅድሚ ስራት ዓለም ዝተዳለወልኪ በረኸት እኮ ነፍሰይ፣ በዒንቲ ሰባት ዘይተራእየ፣ ኣብ ልቢ ሰባት እውን ከቶ ዘይተሓስበ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ንሱ ዝሓስበልኪ ኩሉ ግዜ ሰናይ፣ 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 ሰናይ። ንሱ ዝርእየልኪ ኩሉ ግዜ ጽቡቕ፣ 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 ጽቡቕ። ንሱ ዝሓስበልኪ ኩሉ ግዜ ሰናይ፣ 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 ሰናይ። ንሱ ዝርእየልኪ ኩሉ ግዜ ጽቡቕ፣ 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 ጽቡቕ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ወነፍሰይ ብሓይሊ ንቕድሚት ገስግሲ፣ ገስግሲ፣ ዝተዳለወልኪ በረኸት ኣሎ ካብ ኢድ ኣምላኽኪ ክትወርሲ። ሃሌሉያ። ኢየሱስ ጎይታ እዩ። ነዚ ናይ ክብሪ ንጉስ ዝኾነ ጎይታ የሱስ እስከ እግዚኣብሔር ይመስገን። ክነምልኾ ኢና ገና። ሃሌሉያ። ናይ ክብሪ ንጉስ ጎይታ የሱስ መኳንንቱ ክፈቱ፣ ናይ ክብሪ ንጉስ ጎይታ የሱስ እቶ ኢሉ። እግዚኣብሔር ይመስገን። ንሕና ኸኣ ልብና ከፊትና እግዚኣብሔር ይባረኽ። ናብ ልብና ክኣቱ ጎይታ የሱስ እቲ ናይ ክብሪ ንጉስ ክነምልኾ ኢና። ሃሌሉያ። ባህ እንዳበለና በዚ ጎይታ ነቲ ናይ ክብሪ ንጉስ ኣምልኾ ይግብኦ፣ ስግደት ይግብኦ፣ ውዳሴ፣ ዕልልታ፣ ኩሉ ዝግብኦ እሱ በይኑ እዩ እሞ ሃሌሉያ ክነምልኾ ኢና። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ክፈቱ መኳንንቱ። ናይ ክብሪ ንጉስ ይእቶ። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ እዩ ሓያል፣ ሓያል እግዚኣብሔር ብርቱዕ እዩ ሓያል፣ ሓያል እግዚኣብሔር ብርቱዕ እዩ ሓያል፣ ሓያል እግዚኣብሔር ብርቱዕ እዩ ሓያል። እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል። ብርቱዕ ኣምላኽና ስርሑ ክጅምር ከሎ ኣምላኽና ኣብ ኢየሩሳሌም ቤተልሔም ከተማ ተንስኡ ክብሪ ሃብ ብዕልልታ ኣውክዑ ክብሪ ሃብ ብዕልልታ ኣውክዑ። ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ናይ ዘላለም ኣፍ ደጌታት ንጉስ ክብሪ ክፈቱ። ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ናይ ዘላለም ኣፍ ደጌታት ንንጉስ ክብሪ ከፈቱ። ሓያል እግዚኣብሔር ብርቱዕ እዩ ሓያል፣ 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 እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል። እስከ ብሽብሸባ ክነምልኾ ኢና ነዚ ጎይታ። ሃሌሉያ። ምስቲ ሙዚቃ። ሰብ ዝና ነገስታት ሓያላት ነበሩ፣ ኣብ ኣዒንቲ ሰባት ኣዝዮም ዝኸበሩ። ሰብ ዝና ነገስታት ሓያላት ነበሩ፣ ኣብ ኣዒንቲ ሰባት ኣዝዮም ዝኸበሩ። ግን ማንም ኣይካለን ማዕተም ንኽፈትሖ፣ ኢየሱስ በይኑ እዩ ባዕሉ ዝኸፈቶ። ግን ማንም ኣይካለን ማዕተም ንኽፈትሖ፣ ኢየሱስ በይኑ እዩ ባዕሉ ዝኸፈቶ። ሓያል እግዚኣብሔር ብርቱዕ እዩ ሓያል፣ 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 እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል፣ እግዚኣብሔር ብርቱዕ እዩ ሓያል። ኣቱም መኳንንቲ ደገታት ክፈቱ፣ ኣቱም መኳንንቲ ደገታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። ኣቱም መኳንንቲ ደገታት ክፈቱ፣ ኣቱም መኳንንቲ ደገታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ እዩ ሓያል። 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 ኣልፋና ኦሜጋ ዘሎን ዝነበረን ዝመስሎ ዘየለ ቀዳማይን ዳሕራይ ደጌታት ክፈቱ ምስጋና ንበይኑ ኣብ ኩሉ ይረአ ኣብ ምድሪ ሰልጢኑ። ደጌታት ክፈቱ ምስጋና ንበይኑ ኣብ ኩሉ ይረአ ኣብ ምድሪ ሰልጢኑ። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ሓያል እግዚኣብሔር ብርቱዕ ሓያል። ኣቱም መኳንንቲ ደጌታት ክፈቱ፣ ኣቱም መኳንንቲ ደጌታት ክፈቱ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ፣ ናይ ክብሪ ንጉስ ይእቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር ብርቱዕ እዩ ሓያል። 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 ሃሌሉያ! ኢየሱስ ጎይታ እዩ። እቲ ናይ ክብሪ ንጉስ ዝኾነ ጎይታ ኢየሱስ፣ ሓይሊ ሞትን ሲኦልን ክሕዞ ዘይከኣለ ጅግና ኮይኑ ዝተስአ ሓደ እንኮ እሱ በይኑ እዩ እሞ፣ ክብሪ፣ ኣምልኾ፣ ስግደት፣ ኩሉ ውዳሴ ተጠቕሊሉ ኣብ መቕደሱ ንዕኡ ጥራይ ዝግባእ። ስለዚ ጎይታ የሱስ ይባርኩም። ኣብ ዘለና ፕሮግራም ክንቅጽል ኢና። ኣብ ኩሉ ሰልጢንካ እትርከብ ክብርኻ ኣምላኸ ካብ ብርሃን ፀሓይ ዝዓቢ፣ ማንም ብኣማላጅነት ዘይረኽበካ፣ ብኸምኡ ግን ነቲ ሓደን እንኮን ዝኾነ ወድኻ ኢየሱስ ክርስቶስ ሂብካ፣ ንዑ ናባይ ከም ዘለኹም ምጹ ናባይ ኢልካ ዝዓደምካ እግዚኣብሔር ኣምላኽ ነመስግነካ ኣለና። ኣምላኸ ብመዝሙር ብምስጋና ኣብ ቅድሚኻ ጸኒሕና ኣለና። ሕጂ ኸዓ እግዚኣብሔር ኣምላኸ ዝተረፈ ደቓይቕና ኩሉ ቃል ክብርኻ እግዚኣብሔር ኣምላኽ ክግለጽ፣ ንዓይ ነባሪኻ ክትዛረበኒ እግዚኣብሔር ይጽሊ ኣለኹ። ቃልካ እግዚኣብሔር ኣቦየ ሓይሊ ኣለዎ፣ የስልጥ እዩ። ብቓልካ እግዚኣብሔር ኣምላኸየ እንሆ ክትበጽሓና ይከኣለካ እዩ። ብኸምኡ ጸዊዕኻና ኣለኻ። ብኸምኡ ኸኣ እግዚኣብሔር ኣምላኸየ ተቐቢልና ኣለና። ነቲ ተቐበልናዮ ክንነብረሉ ክትድግፈና ግና ብስም የሱስ ክርስቶስ እጽሊ ኣለኹ። እግዚኣብሔር ኣቦየ ንቓልካ ባዕልኻ ግልሃዮ። መንፈስካ እግዚኣብሔር ኣምላኸየ ነፍሲ ወከፍና ዛረበና። እግዚኣብሔር ኣቦየ ሰማዕቲ ጥራሕ ኮይንና ዘይኮነ ክንነብርሲ ነቲ ሰማዕናዮ ብኣምላክ ክነሽርፎ ክንነብረሉ ክትድግፈና ዘይንጣዓሰሉ ነገርካ ክንገብር እግዚኣብሔር ኣምላኸይ ክተለብመና ይጽሊ ኣለኹ። እግዚኣብሔር ኣቦየ ሰሚዐ ነይረ ዘይኮነስ ግናኸ ንሰማዕኽዎስ ኣብ ህይወት ኣንቢረ ኣለኹ። እግዚኣብሔር ኣምላኸ ንርድኣና ብቓልካ ትዛረበና ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽ። ከመይ ኣለኹም? ደሓን ዶ ቀኒኹም? እግዚኣብሔር ይባረኽ። ሕጂ ኸኣ እንደገና ኣብ ቅድሚኹም ጠጠው ክብል ስለ ዝለኸኣለኒ ኣምላኽ ኣመስግኖ። ብዝሓለፈ ግዜ ጀሚርናያ ዝነበርና ሓንቲ ኣርእስቲ ኣላ፣ ጽውዓ እትብል፣ ብዛዕባኣ ክንቅጽል ኢና። ንልበይ ወሲድዎ ዘሎ ኣርእስቲ እዩ። ጎይታ እንተፈቒድዎ ኣይፍለጥን፣ ነበርኖ መጽሓፉ ንኸውን ንኸውን ሓገዝቲ ረኺብና። እቶም ዘይነበርኩም፣ ሰለስተ ዓይነት ጽውዓ ከም ዘሎ ተዛሪበ ኣለኹ ዝሓለፈ ግዜ። እቲ ሓደ እቲ ሓፈሻዊ ጽውዓ ዝብል እዩ። እሱ ኸኣ ንዓ ሰዓበኒ ዝብል ናይ ጎይታና ኢየሱስ ክርስቶስ ዕድመ፣ ንዓ ናብ ቤተይ እቶ፣ ኣብኡ ኣነ ዘዳለኽዎ ቤት ኣሎ እሞ ንዓ ሰዓበኒ፣ ንዒ ሰዓበኒ ዝብል ናይ እግዚኣብሔር ኣምላኽ ብወዱ ኢየሱስ ክርስቶስ ዝተዋሃበ ዕድመ እዩ። እዚ እቲ ቀዳማይን እንኮን ዝኾነ ጸዋዒት እዩ። ዕድመ እዩ። መን እዩ ኸ ዓዲሙ? የሱስ እዩ ዓዲሙ። ኣምላኽ ይባረኽ። ኣብ ባህልና ከምዚ ኣሎ፣ ዓዳማይን መኽበሪ ኣባይ ኸዓ መሕሰሪ ይበሃል እዩ። እቲ ክቡር ሰማያት ክጸርዎ ዘይክእሉ፣ ምድሪ እውን መርገጽ እግሩ ዘይተኣክል ጎይታ ክብሩ ሓዲጉ መጺኡ ዓዲሙ ኣሎ። ስለዚ ነዚ ነገር እዚ ነፍሲ ወከፍና ኣስተውዒልና ንየሱስ ክርስቶስ ክንቅበሎ ተዓዲምና ኣለና። እዚ እቲ ቀዳማይ ጽዋዕ እዩ። ካልኣይ ጽዋዕ ኸኣ ኣሎ። እቲ ካልኣይ ጽዋዕ ኸኣ ቀዳማይ ዝዘራርብናሉ እንታይ እዩ? እግዚኣብሔር ነፍሲ ወከፍና ዝሃቦ ህያብ ኣሎ። ኣብ ልቢ ነፍሲ ወከፍና እተቐመጠ እግዚኣብሔር ዝሃበና ኣሎ። ዕላምኡ ኸኣ እንታይ ምዃኑ ክንዘራረብ ኢና። ከይገበርናዮ፣ ከይተጠቐምናሉ ዕድሜና እንተሓሊፉ ግን ወይለና መቓብር ክበልዖ እዩ። እግዚኣብሔር ነቲ ዝሃቦ ህያብ ኣይወስድን እዩ መሊሱ። ምስ ሃበ ሂቡ እዩ። እዚ እቲ ካልኣይ ጽዋዓ እዩ። እቲ ሳልሳይ ጽዋዓ ኸዓ ነፍሲ ወከፍና መዓልቲ መዓልቲ እንገብሮ ሓልዮት ቤተሰብና፣ ደቅና፣ ናብራና እሱ እዩ። ሎሚ ግና ከምቲ ቀዳማይ ዝበልክዎ ብዛዕባ እቲ ካልኣይ ጽዋዓ ወይ ከዓ ንኸዓ ቮኬሽን ዝብል ቃል ብናይ እንግሊዝኛ ንሱ እየ ክዛረብ ደልየ ዘለኹ። እዚ ጽዋዓ እዚ ማንም ሰብ ኣገዲዱካ እትገብሮ ስራሕ ኣይኮነን። ማንም ሰብ ኣየገደካን እዩ። ኣብ ውሽጥኻ ዘሎ እዩ። ለንቅነ ንመብሬ ሓውና ይሓስብ ነይረ፣ መብራህቱ። ይገርመኒ ሓደ ሓደ ግዜ ኣብቲ እቶም ቆልዑስ ማይ ክጸምኡ እዮም ኢሉሲ እንታይ ይገብር? ጋትሬድ ዘሎ፣ ገለ ዘሎ፣ ገለ ኣምጺኡ፣ በረድ ገይሩ፣ ኣዝሒሉ፣ "እንታይ ኢኻ ትገብር ዘለኻ?" ኢለ ቀዳማይ። "ክጸምኡ እዮም እኮ፣ ከይጸምኡ፣ ከይጸምኡ" ብለኒ ነይሩ ነው። ማንም ካባና ዝገበሮ የለን፣ ኣይደል? ኣሎ ድዩ? ብዙሓት ወለዲ ኣለኹም፣ ከምዚ ኣለኹም፣ ደቅና ከይጸምኡ ኢልኩም ኣይገበርኩምን። ኣምላኽ ንዓኻ ከምኡ ውላድ ይሃብካ። ያ። ማለት ሲ እንታይ መስለኩም? እዚ ሓሲብና ወይ ከዓ ሰባት ኢሎምና እንገብሮ ነገር ኣይኮነን። ኣብ ውሽጥና ዘሎ እግዚኣብሔር ኣባና ዘቐመጦ እዩ። ነሽርፎ ኣይነሽርፎ ግን ናትና ሓላፍነት እዩ። ከመይ ጌርና እቲ ጽዋዕና ከም ንፈልጥ ክንዘራረብ ኢና ሕጂ፣ ክንዘራረብ ኢና ሎሚ። ግን ነቲ ዝተዋህበና ጽዋዕ ወይ ከዓ ቮኬሽን ዝብል ቃል ከመይ ጌርና ነሽርፎ ናይ ነፍሲ ወከፍና ሓላፍነት እዩ። ስለዚ እዚ ጽዋዕ እዚ ማንም ሰብ ኣገዲዱካ ወይ ከዓ ግበር ኢሉካ ትገብሮ ዘይኮነስ ኣብ ውሽጥኻ እንታይ እዩ ዓቕልኻ ዘጽበልካ ንውሽጥኻ ኩሉ ግዜ ዘጨንቆ ነገራት እዩ ማለት እዩ። ግዜን ሰዓትን ክተጥፍኣሉ ብዙሕ ዋጋ ክትከፍለሉ ከዓ ኣይገደካን እዩ። ካቦ ወይ ከዓ ንኻ እንታይ ኩብራሬ የብሉን ማለት እዩ። ኣቀ ዶ? ካቦ ወይ ከዓ ኩብራሬ ቦስ ድዩ ዝበሃል ኣቀ ቦስ ከዓ የብሉን ማለት እዩ። ኣብ ውሽጥኻ እዩ ዘሎ እቲ ነገር ማለት እዩ። ኣብ ውድድር ኣየእትወካን። ህያብካ ስለ ዝኾነ እዚ ኣብ ውድድር ኣይትኣቱን ኢኻ ማለት ብዙሕ ግዜ ንሱ እዩ ዝቐትለና ዘሎ። እኔ ከማን አንሼ ዝበሃል ዘረባ ኣሎ፣ እ? ከማንም ኣይትንእስን ካብ ላባራ። እግዚኣብሔር ክፈጥረካ ከሎ ክቡርን ፍሉጥን ንበይንኻ ገይሩ እዩ ፈጢሩካ። ካብ ማንም ሰብ ኣይትንእስን ኢኻ፣ ካብ ማንም ከ ኣይትዓብን ኢኻ። ምኽንያቱ መለክዕኻ ኢየሱስ ክርስቶስ እዩ። ንዕኡ ዝዓቢ ኸዓ ወላ ሓደ የልቦን። ጸገምና ግና መዓስ እዩ እንተ ደኣ ኢልና ኣብ ውድድር ክንኣቱ ከለና እዩ። እዚ ኸዓ ዓለም ዝገበረቶ ሰይጣን ከ ዝጥቀመሉ ዘሎ ዓቢ መሳርሒ እዩ። ቆልዑ ትምህር ነይረ ብቐዳማይ ኣብቲ ሓደ ክፍሊ ሲ ሓደ ሕፅር ዝበለ ቆልዓ ኣሎ ምስለኒ እዩ። ድሓር ብዛዕባኡ ዛረብዎ ገለ ነው። ገርመኩም ነው። ሓፅር ኩን ነዊሕ ብዘየገድስ ኣምላኽ ክብሪ ኣባኻ ኣሎ። ኣምላኽ ክብሪ ብምስሉ ኣሎ ኣባኻ። ንዓኻ ዝመስል ወላ ሓደ ኣይተፈጥረን የሎን ኣይፍጠርን ከ እዩ። እግዚኣብሔር ሪፒቲሽን ኣይኣምንን እዩ፣ ኣይደጋግምን እዩ እግዚኣብሔር። He is the most the most እንታይ መኽብሎ እያ? ፓወርፉል ኣርቲስት እንታይ ክብሎ? እንታይ ዓቢ ኣርቲስት እዩ። ክእለት ኣለዎ ንኸየደግም። ሞኖቶነስ ብጅምላ ኣይኣምንን እግዚኣብሔር። እግዚኣብሔር ሲ ከምዚ እግዚኣብሔር ኣሰምብሊ ላይን ኣትዩ ሲ ከምዚ ገይሩ፣ እ? ከም ብስክለታ ወይ ከይ ጫማ ይሰርሐካን እዩ እግዚኣብሔር። ነፍሲ ወከፍና we are unique, special ኢና ላባራ። ጸገምና ግና መዓስ እዩ ይብለኩም ኣለኹ ኣነ። ካብ ክስቶ ዝሓይሽ ክኸውን ክደሊ ከለኹ ጸገመይ ኣብኡ እዩ ዘሎ። እንታይ ዝበሃል ዘረባ ኣሎ? እንቁራቢት እንታይ ሪኣ እዮም ዘለዋ? ላም ድያ ሪኣ ዋላ ሓርማዝ? ሓርማዝ እያ ምስለ ንሪኣ ኣብቲ ማይ ክትሰቲ ከላ ሲ ክንደኣ ክትኸውን ደልያስ ክትንፋሕ፣ ክትንፋሕ ተተኩሳ ሜታ ብለዋ። ገርመኩም እዩ፣ ትንፋሕ፣ ትንፋሕ። እንቁራቢያስ ሓርማዝ ክትኸውን ኣይትኸውንን እያ። ስለዚ እዚ ጽዋዓ እዚ ከምዚ ኣምሰለ ባህሪ ኣለዎ ማለት እዩ። ኣብ ውድድር ኣየትወካን ኣምላኽ ይባረኽ። እዚኣ ተቐዲማ ተረዳእት እንተትኸውን ሕማቕ፣ ሕማቕ ከምኡ እዮም ዝብሉ ሓቂ። ካብ ወዲ ክስቶ ዶ ሓሚቕካ ኢኻ? እ? እንተ ኣዋልድ ካኹም ትበሃላ ዲኽን? እንተ እቶም ኣወዳትና ከምኡ መስል ንበሃል። ኣዋልድ ትበሃላ ዲኽን ከምኡ? ሰው ካብ ጓል ክስቶ ዶ ሓሚቕካ ገለ ኣይሰማዕኹን። ግን ኣነ ኣይሰማዕኹም ብዛዕባ ገዛ ርእሰይ ግና፣ እዚ ክሓምቐካ? እሱ ንምንታይ ቀዳማይ ወፂኡ? ንስኻ ቀዳማይ ትወፅእ ኣለካ። ኣብ ውድድር ዓለም ኢና ንነብር ዘለና። ኣምላኽ ግና ነፍሲ ወከፍና ኣብ ውሽጥና ተቐምጦ ኣሎ። ስለዚ እዚ ከም ዝኣምሰለ ትሕዝቶ ኣለዎ ማለት እዩ፣ እዚ ጽዋዕ እዚ። ነዚ ቃል እዚ ኣብ ኤፌሶን 4ይ ምዕራፍ ቁጥሪ 1 ጽዋዓ ብዝብል ቃል ንረኽቦ። ኣብ ፊልጵ 3ይ ምዕራፍ ቁጥሪ 14 ናይ ላዕሊ ጽዋዓ ዝብል ቃል ንረክብ። ኣብ 2ይ ጢሞቴዎስ 1:9 ብቅዱስ ጽዋዓ እውን ጸዋዓና። ከምኡ እውን ኣብ ዕብራውያን 3:1 ሰማያዊ ጽዋዓ ብዝብል ሓረጋት ተጠቒሱ ንረኽቦ ኢና። ሰለስቲኡ ሓረጋት ሓደ ሓሳብ ዝሓዘ እዩ። ኣብ ናይ ኪንግ ጄምስ ትርጉም ቮኬሽን ዝብል ቃል ክጥቀም ከሎ፣ ኣብ NIVን ኣብ NRSVን ግና ኮሊንግ ብዝብል ተተርጒሙ ክንረኽቦ ንኽእል ኢና። ኣብቲ ጥንታዊ ጽሑፍ፣ ማለት በቲ ቋንቋ መጽሓፍ ቅዱስ ዝተጻሓፈሉ ሓድሽ ኪዳን፣ ብፍላይ ቋንቋ ግሪክ፣ ክሌሲስ ዝብል ቃል ተጻሒፉ ኣሎ። ትርጉሙ ኸኣ ንሓደ ዓይነት ተመክሮን ሓላፍነትን ዘለዎ ዕዮ ስራሕ ንምጽዋዕ ወይ ከዓ ንምዕዳም ዝብል ሓሳብ ዘስምዕ ትርጉም ኣለዎ። ክልተ ቃላት እንግሊዝ ክገልጸን እፈቱ። ካሪየር ኤንድ ቮኬሽን ዝብላ ኣለዋ፣ ሓቀይ ዶ? ኣብ ዓድና ቮኬሽናል ስኩል ዝበሃል ኣሎ፣ ሓቀይ ዶ? ኣነ ኣብዚ ዓዲ ምስ መጻእኩ ይምህር ነይረ፣ መምህር እየ ነይረ። እቲ ቮኬሽናል ኣብዚ ዓዲ ካሪየር ኤንድ ቴክኖሎጂ ዝብል ቃል እዩ ተዋሂብዎ። ብኡ እቲ ናተይ ዲፓርትመንት ከምኡ እዩ ነይሩ። ካሪየር ዝብል ቃል ኣሎ። ካሪየር ከወዳድረካ ዝኽእል ነገር እዩ። ማለት ካሪየር እንተ ደኣ ኮይኑ ትምሃር፣ ተጽንዕ፣ የርእዩኻ፣ ትምሃር፣ ከም ዓቕምኻ ኸኣ እንታይ ትገብር? ብኡ ትዕወት፣ እንጀራ ትበልዓሉ፣ ስራሕ ትረኽበሉ ማለት እዩ። ኣነ እዚ ቮኬሽን ዝብል ቃል ብትግርኛ እንታይ ከም ምዃኑ ትርጉሙ ስለ ዘይፈለጥክዎ፣ ኣብቲ መዝገበ ቃላት ከይደ ክሪኦ ከለኹ፣ ኣብኡ ኸኣ ጽውዓ ብዝብል ቃል ተተርጒሙ ኣሎ። ስለዚ፣ I'm okay። ወላ ኣብ ትግርኛና እውን እንታይ ዝብል ኣሎ? ጽውዓ ዝብል። ስለዚ፣ ቮኬሽን እንታይ እዩ? ጽውዓ እዩ። እቲ ካሪየር ዝብል ቃል ከ እንታይ እዩ? ብልምምድ፣ ብትምህርቲ ብምኻድ ይኹን፣ ሰባት ብዘርኣዩኻ ብትገብሮ ነገር ኩሉ፣ እሞ ኸኣ ዕለት ዕለት እንጀራኻ ክትበልዓሉ ትኽእል ነገር እዩ። እዚ ቮኬሽን ግን ኣብ ውሽጥኻ ስለ ዘሎ፣ ከምቲ ዝበልኩም ኣንተ ንመብራህቱ ክንደይ መዓልቲ ክስታይ ገዚእናሉ ንፈልጥ? ማይ ገዚእና ወይ በረድ ኣምጺእናልኩም ንፈልጥ? ኣይንፈልጥን ኣይኮነን? ኣብ ውሽጢ ስለ ዘሎ ግን ኣይደክምን፣ ይገብሮ ኣሎ። ኣይትድከም ዝሓወይ፣ ሕራይ ከምኡ ግበር፣ ኣጆኻ፣ ኣምላኽ ብዝሃበካ ጸጋ ማለት እዩ። ማለት ነፍሲ ወከፍኩም ከምኡ ኣለኩም። ጥራሕ ምሳሌ ነፍሲ ወከፍ ክጥቀመሉ ስለ ዝደለኹ እየ። እግዚኣብሔር ብዕላማ እዩ ንኩላህና ሓደ ኣካል ክንከውን ገይሩና ማለት እዩ። ምክንያቱ ነፍሲ ወከፍና እንታይ ጎደሎና ክንመልእ። ሕጂ ንዓይ ዝተበላሸወ ኣብዚ መንደቕ ንምርኣይ ገለ ይኹን፣ ኣብዚ ገዛ ክስራሕ ዘለዎ ነገር ኣይትረአ ኢልኩም ወላ ዓይነይ እንተተዓጹኒ ሓሰውሰው ክብል እየ ማለት እዩ። It's in me፣ ኣብቲ ውሽጢ ኣሎ። ያ። ኣብ እንዳ ሰብ ከይደ ከምኡ ይርኢ እሞ የጨንቐኒ። የጨንቐኒ። ያ። ማለትሲ፣ ወላ ሸቐጥ ተበላሽዩ ትርእዮሲ፣ ከይደስ ገዚአ ኣምጺኤስ ከጽርዮ ደስ ይብለኒ። ማለትሲ፣ it's me። ማንም ዝደፍኣኒ ነገር የብለይ። ማለት ኣብ ውሽጥኻ ዘሎ ገለ ነገር ኣሎ። እዚ እንታይ ቮኬሽን ዝበሃል ቃል እዩ። ማለት ኣብኡ ቃል፣ ኣብቲ ቃል ኣይኮንኩን ኣነ ብዙሕ ከብል ዘበልኩ። ብጣዕሚ ዘገርመኒ ብዛዕባ ናይ ሓደ ቆልዓ ታሪክ ክነግረኩም። ቴይለር ዊልሰን ዝተባሃለ ቆልዓ እዩ። ቴይለር ዊልሰን ዝበሃል ቆልዓ እዩ። I don't know። ክንደይ ሳይንቲስት ከም ዘለኹም ኣብዚ ኣይፈልጥን እየ፣ ግን ኣለኹም ከም ዘለኹም እፈልጥ እየ። At least ሓደ እኳ ኣብ ቅድመይ ይርኢ ኣለኹ። ኣብ ቴክሳርካና ዝበሃል ቦታ እዩ ተወሊዱ። ኣብ ናይ መንጎ ቴክሳስን ኣርካንሳስን እዩ ተወሊዱ እቲ ቆልዓ። ብናቱ ዕድመ ማንም ክበጽሖ ዘይክእል ምርምር በጺሑ ዝተዓወተ ቆልዓ እዩ። ብዛዕባኡ ብዙሕ ተጻሒፉ ኣሎ። ክተንብቡ እንተ ደኣ ደሊኹም፣ ቶም ክላይንስ ዝተባህለ ኣብ ፌብርዋሪ 4፣ ሶሪ፣ ኣብ ፌብርዋሪ 14፣ 2012 ፖፑላር ሳይንስ ኣብ ዝብል መጽሔት The Boy Who Played with Fusion ብዝብል ኣርእስቲ ዝተጻሓፈ ከተንብቡ ትኽእሉ ኢኹም። The boy እንታይ ኢልዎ? The Boy Who Played with Fusion። ኣነ ሕጂ ግለጾ እንተበልኩምኒ ቁሩብ ናይ ሳይንስ ፍልጠት ኣለኒ፣ ግን ብዙሕ ኣይክርድኣንን እዩ። እንታይ ኢሉ ዝኣምን እቲ ቆልዓ እዚ? እቲ ናይ ዓለም ሽግር ብዙሕ ነገርሲ ብኡ ክፍታሕ ክእል እዩ ዝብል እምነት ኣለዎ። ሓደ ካብቲ ወዲ ክንደይ ዓመት እዩ? ወዲ 9 ዓመት ከሎ እዩ ዝምርምር ጀሚሩ። ዝገርመኩም ነገር ብዛዕባ እዚኣ ክዛረብ ቁርብቲ ኣሕዋተይ፣ ሓደ ሽግር ዘለና ንሕና ሕብረተሰብ ሓበሻ ኣብ ቆልዑትና ኢንቨስት ክንገብር ብጣዕሚ ይጽግመና። ማለት ይጽግመና ዘይኮነሲ በቲ እዚ ቆልዓ ወዲ 4 ዓመት ከሎሲ እንታይ ኢሉ ሓቲትዎ መስለኩም ነቦኡ? በርዝደይ ነይሩ፣ እንታይ ኢሉ ሓቲትዎ? እንታይ ኻ ደሊ ኢልዎ። ክሬን፣ እዛ ክሬን ትፈልጥዋ ዲኹም? እዛ ክሳይ ተልዕል ከምዚ ገይራ ተልዕል እዚኣ ነው፣ ከምኣ እየ ደሊ ኢልዎ። ሕጂ ኣቦኡ ኸዓ እንታይ መሲልዎ? እዚአን መጻወቲ ዘለዋ ኣብቲ እንዳ ቆልዑት ዘለዋ መሲልዎ ሒዝዎ ኸይዱ። ሒዝዎ ኸይዱ ገዝእ ደለ ሰብኣይ ኖ ኢሉ፣ ኖ በቃ ኖ ኢሉ ኣገርግሩ፣ ብጣዕሚ ኣገርግሩ። ዋ እንታይ ደኣ ኢልዎ? ብዓባያ ባዕላ በታ እታ ክሬን እታ ዓይፎ ተልዕል ንሳ ክተምጻለይ ደሊ ኢልዎ። መቸስ ካብ ኣዴኻ እያ ክምጻልካ ደኣ፣ እዚ ደኣ ኣቦ ይብሎ ሓደ ይብሎ የምጻልካ ነይሉ እንታይ ሱቕ በል ክብሎ ክእል እዩ ኣይኮነን? ቆልዓ ኣገርጊሩ። ወዲ 4 ዓመት ሲ ዓባይ ክሬን ረኣይዎ እሞኒ ሕጂ ምስ ኣገርገረ ሰብኣይ ሓደ ዓቢ ጽቡቕ ነገር ዝረኣኽዎ ማለት እዞም ወለዲ ቀጺለ ክዛረበሉ እየ። ጽቡቕ ነገር ዝረኣኽዎ እንታይ ኢልዎም እዞም ወለዲ? No matter what እቲ ዝከኣለና ኩሉ ዋጋ ስንከፍልና ንደቅና ዝብል ፕሪንስፕል ገይሮም። ክልተ ኣወዳት ሓንቲ ጓል ኣላቶም። ሕጂ ሓሲቡ ሓሲቡ ኣብ ሓደ ካምፓኒ ደዊሉ ሓቲቱ ማለት እዩ፣ ክሬን ከምጽሉ ነቲ በርዝደይ መዓልቲ። እታ ክሬን መጽያ። መጽያ። ሕጂ ቆልዓ ሕፃን እንድዩ፣ ንዓ ክዝውራ ይትረፍሲ ክድይባ ከማን ኣይክእልን። ሓቂ ዶ? ግን ኣብኣ ደይቦም እንታይ ገብሮ ነይሩ? የልዕሉ፣ የውርዱ፣ የደይቡ፣ ከምታት ገለ ገይሮም ማለት በብተራቶም ቆልዑት እንዳደይቡ ተኸይፉ ቆልዓ ውዒሉ። ኣነ ቆልዓ ወዲ 4 ዓመት እስኪ ሕሰቡ እሞኒ ከምዚ ዓይነት ኣተሓሳስባ ክህልዎ ዝኽእል። ግን ሓደራ ይብል ኣለኹ ንደቅና ሱቕ በል እንዳበልና እንታይ ሽሙ ኣይንግበሮም። ካብ ውሽጦም ወዲ 4 ዓመት እዩ ከምዚ ሓስብ ዘሎ። ስለዚ ንጠንቀቕ ማለት እየ። ብፍላይ ንሕና ኣብቲ ሕብረተሰብና ከምዚ ኣምሰላ ጸገም ኣሎ። ወዲ 14 ዓመት እዩ ብዛዕባ እዚ ኤክስፐሪመንት ናይ ፊውዥን ተዓዊቱ ዝቆልዓ። ብዙሕ ግዜ ኣብ ውድድር ኸይድ ይስዕር። 100,000፣ 50,000 ገለ መለ ስዒሩ መጽእ። ውድድር ከይድኩም ክንዲ ስዒርኩም ዝመጽኡ ክንደይ ሰባት ኣለኹም? እዚ ናይ ኢንተል በሃል ካምፓኒ COO ሓደ ግዜ ኣብቲ ሓደ ውድድር ከይዱ ከዛርቡ ደልዩ። ድሓር ኣዛሪብዎስ ሰብኣይ ርእሱ እንዳነቕነቐ፣ "I'm glad you are one of us." እንኳን ካባና ኮንካ ጥራሕ ኢልዎ። ካብ ካልእ ዓዲ፣ ካብ ካልእ ዓዲ እንቋዕ ኣይኮንካ። ወዲ 9 ዓመት ከሎሲ ዓባዩ ካንሰር ነይርዋ እሞ እዚ ብክስታይ ገይሮም ይፍውስዋ ነይሮም መስለኒ። እዚ ኣቶሚክ ገለ እንታይ ዝበሃል፣ I don't know። ኪሞ ድዩ ዝበሃል? ገለ ነገር ገይሮም ክፍውስዋ ነይሮም። ሕጂ እንታይ ዝብል እቲ ካብ ኣፋ ዓኽ ኢላ ተውፅኦ ነገር ንኻልኦት ዘብል እዩ ኣይኮነን። ንሱ ግና ካብኡ ወሲዱ ንዑ ይመራመር ነይሩ። ኣይገርመኩም? ይመራመር ወዲ 9 ዓመት። I think ሕጂ ወዲ 23 ዓመት እዩ። ኣነ BBC ኢንተርቪው ክገብሮ ከሎ ሰሚዐ ኣለኹ። ንስኻሲ ሕጂ ቆልዓ ኢኻ ኢልዎ። ኣብ ፓብሊክ ሬድዮ እንዳሰማዕኽዎ ዝመጽእ ነይረ። ንስኻሲ ቆልዓ ኢኻ። ሕጂሲ ቁሩብ ዓመት ምጸናሕካስ፣ እዚ ኩሉ ትርእዮ ዘለኻስ ክውድኣካ ኢሉ። ኡ ኢልዎ። የለኻን ንስኻ ኢልዎ። ብጣዕሚ ብዙሕ ኣለኒ። Can you imagine? ሕሰቡ ነው። ወዲ 16 ዓመት ሲ ሆምላንድ ሴኩሪቲ ናይ ኣሜሪካ ሲ ፕሮፖዛል ከቕርብ። እንታይ ፕሮፖዛል መስለኩም ክገብር? እዚ ኮንቴነር ዝመጽእ ዘሎ ካብ ወጻኢ ሃገር ሲ ምናልባት ኣቶም ቦምቦታት ወይ ገለ ናይ ኣቶሚክ ነምበር ከይኣቱ እሞኒ ካብ ማይ ብዝስራሕ ፊውዥን ነቲ ኮንቴነራት ብምሉእ ክምርመር ይከኣል እዩ ብዝብል እዩ። ደቂሱ ከሎ ዝሓስቦ ዝነበረ እዩ። ሕጂ ጸዊዖሞ ነው፣ ጸዊዖም ሲ ፕሮፖዛል። ዝገርመኩም ነገር፣ ሕጂ ነዚኦም ከምዚኦም ዝኣምሰሉ እንታይ ትገብሮም? ኦድ እንዲዮም ዝበሃሉ ሓቀይ? ኣሸገርቲ? ኣሸገርቲ እዮም። ውላድካ ከምዚ ኮይኑ ዓቕሊ ጽበት እዩ፣ እንታይ ክትገብር ትኽእል? ከቢድ እዩ። ኣምላኽ ጸጋ ኣብዝሓልካ። ግን ከምዚኦም ዝኣምሰሉ ኣለዎም፣ ኣለዉ። ካበይ ተዋህቦ እዮም እዚ? ካበይ ተዋሂብዎ እዚ? ኣቦኡ ናይ ኮካኮላ ገለ ነገር ዝገብር ቦትሊንግ፣ እንታይ ዝበሃል እዚ፣ እንዳዓሸገ ዝሸይጥ ሰብኣይ እዩ። ኣዲኡ ዮጋ እያ ትምህር። ናይ ሳይንስ ነገር ወላ ሓንቲ የብሎምን። ሓንቲ ነገር ናይ ሳይንስ እኳ ኣይፈልጥ፣ ካብ ኣዱን ኣቦኡን ወሲዱ ከይትብል። ግን ካብ እግዚኣብሔር ዝተዋህቦ ህያብ እዩ። ከመይ ጌርና ግን ንጥቀመሉ፣ ከመይ ጌርኩም ከም ትጥቀምሉ ዓበይቲ ወለዲ ግን ጸጋ ኣብዝሓልኩም። እዞም ወለዲ ግና no matter what, at any expense ኩሉ ዋጋ ክንከፍል ኢና ኢሎም ወሲኖም። ዘገርም ነገር እዩ። ከምዚኦም ዝኣምሰሉ ኣለዉ። ደሓር ናይ ሶፍትዌር ካምፓኒ ዘለዎም ዴቪድሰን ዝበሃሉ ሰብኣይን ሰበይትን ሓደ ቤት ትምህርቲ ሰሪሖም ኣለዉ። ኣብ ሪኖ ነቫዳ ዝበሃል ቦታ፣ ኣብቲ ዩኒቨርሲቲ፣ ናይ ነቫዳ ዩኒቨርሲቲ ምስኡ ተላገበ እዩ። ኣብኡ ዩኒቨርሲቲ ሰሪሖም ኣለዉ። ንዓቶም ጊፍትድ ኤንድ ታለንትድ ተባሂሎም ተመሪጾም ዝኣትዎ ማለት እዩ። ኣብዚ ዓለምና መብዝሕትኡ ግዜ ነቶም ድሕሪት ዝተርፉ ዘለዉ ንቕድሚት ከመይ ጌርካ፣ ኣነ መምሕርና ዓለም ስለ ዝነበርኩ፣ ኣብ ቤት ትምህርቲ ስለ ዝነበርኩ፣ መምህር ስለ ዝነበርኩ ፈልጦ እየ። ነቶም ድሕሮም ዘለዉ ንቕድሚት ደኣ እምበር፣ ነቶም ቀዲሞም ዘለዉ ንቕድሚት ከይኸይድ ዘኽእል ነገር ወላ ሓንቲ የለን። ኣይረኣኹን። ወላ ጊፍትድ ታለንት ዝተባሃለ፣ ወላ ፕሪ-ኤፒ እንተተባሃለ፣ ወላ ገለ፣ ንገሊኦም they are out። ኣነ ይዝክረኒ ሓደ ተምሃራይ ነይሩኒ፣ 10ይ ክፍሊ እዩ። He was so odd፣ ምንም ምስ ማንም ክረዳእ ኣይክእልን እዩ። ይመጽእ፣ ነቲ ክላስ ናተይ ብጣዕሚ ፈትዎ ነይሩ፣ ምክንያቱ መዓት ክሳይ እዩ ዘለዎ። እቲ ብምሉእ እቲ ክላስ ሲ ላብ እዩ። ልዕሊ ፍርቂ ሚልዮን ዝኾነ ኣቑሑት ኣለዎ። ኣብኡ ክሰርሕ ደሊ። ኣብ ናይ ሂስትሪ ክላስ ክኸይድ ኣይሰማምዖን መምህር። ኣብ ናይ እንግሊሽ ክላስ ክኸይድ ኣይሰማምዓን። ዝገብሮ ጠፊዎም ክወፅእ ኣለኹ ካብዚ ቤት ትምህርቲ ኢሎም ግን ኣፅኦም። ኣዲኡ እኳ መምህር ነይራ ኮነት ኣብኡ ኣብቲ ቤት ትምህርቲ። በጃኹም እንተበልኩም ክሰምዑኒ ኣይከኣሉን። 10ይ ክፍሊ ሲ እዚ ሚስተር ይብለኒ፣ ካልኩላስ ጌርካ ከምዚ ጌርካ ከምዚ ጌርካ እዩ ዝፍታሕ ይብለኒ። ዋው፣ ካብ ኣእምሮይ ንላዕሊ። ግን ነቲ ሕብረተሰብ ግና እንታይ እዩ ኣእምሮኡ እንታይ ዝኾነ ፋሕ ዝበለ እዩ። ብዛዕባ እግዚኣብሔር ዝሃበኒ ህያባት ከም ዘሎ ከረዳእኩም ኢለ እየ። ወለዲ እዚ ሓላፍነት ከም ዘሎ፣ ብፍላይ ሕጂ ቆልዑ ተዕብዩ ዘለኹም ሓደራኹም፣ እቶም ዘዕበኹም እኳ ዘዕበና እኳ ኣይንምለስን ድሕሪት። ዝከኣለና ጌርና ተጋገን ተጋጊና ኣለና። እቶም ብሕጂ ተዕብዩ ዘለኹም ግና ብርሑቕ ኮንኩም ሰምዑ እንተ ደኣ ኣለኹም ኮንኩም ከኣ ይልምነኩም ኣለኹ፣ ንቆልዑትኩም ኣቓልቦ ክትህቡ። እዞም ወለዲ ናብርኦም ገዲፎም እዮም፣ ገዝኦም ሸይጦም ገለመለ ጠንጢኖሞ ካብ ኣርካንሳስ ንኔቫዳ ከይዶም ማለት እዩ። ቀሊል ውሳኔ ኣይኮነን። ምእንቲ ውላድ። ኣሕዋተይ፣ እዞም ቆልዑት እንታይ ከም ዝኾኑ ኣይንፈልጥን ኢና ንሕና። መን ካባኻትኩም ሲ ከምዚ ክትኸውን ኢኻ ኢሉ ተነግሮስ ኣሎ? እንዳመጻኹም ዝረኣኹሞ ግና ብዙሕ ነገራት ኣሎ። ኣብ ህይወትኩም ገለ ጽቡቕ ነገር ዝገበሩ ሰባት፣ ወለዲ፣ ቆልዑት ኮንኩም ትዝክሮም ኣለኹም። ኣነ ኣለውኒ። ክፉእ ዝገበሩ ኸኣ ኣለዉ። እንታይ ከም ንገብር ኣብ ቆልዑ ግና እዚኣ ክላቦ ደሊ። ኣንዊሐልኩም፣ ሶሪ። ሰብ ዘይተዋህቦ ነገር ገብር ብጣዕሚ እዩ ሽግር። ወላ ዝገበርካ እንተገበርካ። ጸዋዒትካ ክተለሊ ግድን እዩ። ንገሊኡ ብቆልዓኻ ከለኻ ክትፈልጦ ትኽእል። ንገሊኡ ምስ ዓበኻ ትፈልጦ፣ ግን ከመይ ትፈልጦ እዩ ዘሎ ሕቶ። ጳውሎስ ቀናእ ነቲ ናይ ኣቦታተይ እምነት ኢሉ ኣበር ዘይብለይ ኮይነ እየ ዝብል፣ ኣበር የብለይን ኢሉ። በቃ ነቲ ናይ ኣቦታተይ እምነት ሲ ኣበር ብዘይብሉ ንጢሞቴዎስ ክጽሕፈሉ ከሎ እዩ። ቀናእ ነበርኩ ኢሉ። ግን ነቲ እግዚኣብሔር ዝደለዮ፣ ነቲ እግዚኣብሔር ሓሲቡሉ ዘሎ ጽዋዕ ግና መዓስ እዩ ረኺብዎ? ወዲ ክንደይ ዓመት ይኸውን? ኣብ መንጎ 30ን 36 ዓመት እዩ ረኺብዎ። እቲ ናይ ጳውሎስ ህይወት፣ I don't know፣ መን ይነብሮ? ሙሴ ወዲ 80 ዓመት ኣይገርመኩምን? ዳንኤል ከኣ እንታይ ምዃኑ እውን ኣይፈልጥን። ግና ኸ ገና ቆልዓ ከሎ ዳዊት ንጉስ ከም ዝኸውን መዓስ ተነጊርዎ? ገና መንእሰይ ከሎ። ከም ሰብ ግና ዳዊት ኣብ ቅድሚ ወለዱ ይኹን ኣብ ቅድሚ ኣሕዋቱ ወላ ሓንቲ ኣይነበረን። ሓቂ ዶ? ካልኦት ኣለዉኻ ዶ ኢልዎ ሳሙኤል። ነቲ ዓቢ ምስ ረኣየ ግና እንታይ ልቡ ተማሪኹ ሳሙኤል፣ እዚ እዩ ዝኸውን ኢሉ ኣምላኽ ግና ኣይጸውዖን። ነፍሲ ወከፍ ሰብ ነናቱ ኣለዎ። እሞ ኣብ ቅድሚ እግዚኣብሔር እዚ ስለ ዝገበረ እዩ፣ እዚ ስለ ዝሰርሐ እዩ፣ ከምዚ ኣምሰለ ነገር ከኣ ስለ ዝፈጸመ እዩ ክትብል ትኽእል ዲኻ ብዛዕባ እዚ ጉዳይ እዚ? ኣይትብልን። ምኽንያቱ ዳዊት እንታይ ነይሩ ብለና ቃል ኣምላኽ? ጓሳ ነይሩ። ኣብዚ ዕድመ እዚ ኸኣ ንድቢ እንታይ ገብር ነይረ ኢሉ? ብጭሕሙ፣ ንኣንበሳ እውን ከምዚ ገይረ ብክሳዱ እንታይ ገብሮ ነይረ? ቀትሎም ነይረ ኢልዎ። Can you imagine? እዚ ካብ እግዚኣብሔር ዘይኮነ ካበይ ክመጽእ? ስለዚ እቲ ቀንዲ ዕላማ እቲ ሓማረት ናይቲ ትምህርተይ ንሱ ኣይኮነን። ዕላማ እግዚኣብሔር ኣምላኽ ኣብ ህይወትና ኣብ ሕብረትና እዩ። እቲ እግዚኣብሔር ዝሃበና ሕብረት ከመይ ጌርና ንሕዞ፣ ከመይ ጌርና ኸ ንሃንጾ፣ ኣብኡ እዩ እቲ ዕላማ። ጥቕሲ 1፣ ቅድሚ ጥቕሲ 1፣ ሶሪ፣ ብሓለፈ ግዜ ሓደ ሸሞንተ ዝኾኑ ነጥብታት ሂበኩም ነይረ ብዛዕባ ሰብ ኤፌሶን። ብርግጽ ጳውሎስ እንታይ ይብሎም ኣሎ? እቲ ንኣብርሃም ዝተዋህበ ተስፋ ተቐቢልኩም ኢኹም። ሮሜ 4:12 ማለት እዩ። እቲ ንክርስቶስ ብኽብሪ ዝተተስአ መንፈስ ኣባኻትኩም ኣሎ። ኣየናይ? እቲ ንክርስቶስ ብኽብሪ ዘተስአ መንፈስ ሲ ኣበይ ኣሎ? ኣባኻትኩም ኣሎ። እዚ እዩ እቲ ክስታይ። ስለዚ ይብሎ ኣሎ። ደጊም ዝብል ጥቕሲ ኣለታ ኣብያ። ቁጽሪ 1። ምዕራፍ 4 ቁጽሪ 1። ደጊም ኣነ እሱር ብጎይታ ነቲ ጸዋዕኩምሉ ጽውዓ ብቑዓት ኮንኩም ክትመላለሱ እንታይ ገብር ኣለኹ? እምዕደኩም ኣለኹ። ደጊም ዝብል ቃል እንታይ የርእየና? Therefore ማለት እንዲ ሓቀ ደጊም ካብ ሕጂ ንደሓር ማለት እዩ። ከምዝን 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 ኮይኑ ደጊም ከዓ መላገቢ እዩ። ንክልተ ሓሳብ ዘላገብ ዘሎ እዩ። ካብ 1 ክሳዕ 3 ዘሎ እንታይ እዩ? ሓሳብ እግዚኣብሔር ኣምላኽ ኣብ ህይወቶም ኣብኣቶም ከመይ ከም ተፈጸመ፣ ጳውሎስ እውን ኣብ ማእከሎም ከመይ ገይሩ ከም ዝዓየ፣ ክንዲ ምንታይ ከም ዝግደሰሎም ኩሉ ጽሒፉሎም ኣሎ። ሕጂ ግን ደጊም ይብሎም ኣሎ። እንታይ እዩ? ናብ ዕዮ፣ ናብ ዕዮም ክኣቱ። ኣነ እንታይ ኢልዎም ጳውሎስ? ጳውሎስ እንታይ እዩ? እሱር። እንታይ ክገብር ይኽእል እሱር? ተኣሲሩ ኣሎ። ንኽእሰር ምኽንያት ዝኾኖ ከዓ መን እዩ? ክርስቶስ እዩ። ዝገበሮ በደል ስለ ዘለዎ ወይ ዝዓመፅ ዓመፅ ስለ ዘለዎ ኣይኮነን። ግን ምእንቲ ክርስቶስ ወይ ከዓ ብምኽንያት ክርስቶስ ግና ተኣሲሩ ኣሎ። ንስኻትኩም ግና ኢልዎም፣ ነዚ ተጸዋዕኩምሉ ጽዋዓ ተኾንኩም ብቑዓት ኮንኩም ክትመላለሱ እምዕደኩም ኣለኹ። ማለት ንስኻትኩም ኣብ መንጎ ዓለምን ኣብ መንጎ ክርስቶስን ብርሃን ኮንኩም፣ ኣብ መንጎ ዓለምን ኣብ መንጎ ክርስቶስን ጨው ኮንኩም፣ ሰባት ብኣኻትኩም ዝማረኹ ምስክር ክርስቶስ ኮንኩም፣ ስለ ዝረኣዩኹም ጥራሕ ብህይወትኩም ተመሲጦም ንክርስቶስ ዝፈትውሉ፣ ናብ ክርስቶስ ዝመጹሉ ህይወት ንበሩ እዩ ዝብሎም ዘሎ። ደጊም ኣነ መን፣ ኣነ መን እዩ ጳውሎስ? ደጊም መን እዩ? ኣነ እሱር። ከም ድላየ ክንቀሳቐስ ዘይክእል። ያ። እቲ ዝጸዋዕኩምሉ ጽዋዓ ክቡር እዩ። እቲ እግዚኣብሔር ዝሃበኩም በረኸት ክቡር እዩ። እቲ እግዚኣብሔር ዝሃበኩም ጸጋ መወዳድርቲ የብሉን። ስለዚ ነዚ ጸጋ እዚ እንታይ ኮንኩም? ብቑዓት ኮንኩም ክትመላለሱ እንታይ ግበር ኣለኹ? እምዕደኩም ኣለኹ። ወርዚ ማለት ሓቀይ እቲ ብቑዕ ዝብል ቃልሲ ወርዚ ዝግብኣካ ምዃን፣ ከምቲ ክትኮኖ ዝግብኣካስ ምዃን። እቲ ሕመረት ናይዚ መልእክቲ እዚ ኣብ ቁጽሪ 15ን 16ን ናይዚ ምዕራፍ እዚ ኢና ንረኽቦ። እቲ ኮር ናይዚ ትምህርቲ እዚ ሓሳባት ኣብ ቁጽሪ 15ን 16ን ናይዚ ምዕራፍ እዚ እንታይ ይብል? ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ብኹሉ እቲ ስጋ ብደገፍ እቲ መመላገቢኡ እናተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክንነጽሲ ኣብ ክርስቶስ እዩ ምዕባይ ዘሎ። ኦኬ፣ ምዕባይ ዝብል፣ ንዕበ፣ ምዕባይ ዝብል ቃል ንርኢ ኣለና፣ ሓቂ ዶ? ኦኬ፣ እዚ እቲ ኣገዳሲ፣ እቲ ኮር ናይቲ መልእክቲ እዚ እዩ። እንታይ ክንከውን? እንታይ ክንከውን? ክንዓቢ። ኣብቲ ምዕባይ ግና እንታይ የድሊ? እንታይ ከድሊ እዩ ዘሎ? ምልግጋብ ከድሊ፣ ሓቂ ዶ? ጸዓት ከድሊ፣ ብዙሕ ተፈላለየ ነገር ከድሊ። መጽሓፍ ቅዱስና ንሕብረት ኣምላኽ ወይ ከዓ ነዛ ቤተ ክርስቲያን ብኽልተ ነገር መሲልዋ ኣሎ። እንታይ እንታይ እየን? ብናይ ሰብ ኣካል ከምኡውን ብህንጻ ይመስላ። ሓቂ ዶ? ብኣካል ተመሲላ ኣላ፣ ከምኡውን ብህንጻ ተመሲላ ኣላ። ኣብ ቀዳማይ ቆሮንቶስ 12 ምዕራፍ እንተ ደኣ ኣንቢብና፣ ብምንታይ እያ ተመሲላ ዘላ? ብኣካል፣ ብናይ ሰብ ኣካል ተምሳል ተመሲላ ኣላ። ኣብ ቀዳማይ ጴጥሮስ ካልኣይ ምዕራፍ እንተ ደኣ ኸድና ኸዓ ብህንጻ፣ መንፈሳዊ ህንጻ ተሃነጹ ዝብል ከዓ ንርኢ። ብህንጻ ተመሲላ ኣላ። ክልቲኡ እንታይ ዝኸውን እዩ? ይምስረት፣ ይዓቢ። ኣይኮነን ዶ? ሰብ እውን መጀመርያ ንእሽተይ ይዓቢ፣ ይመልእ፣ ምሉእ ኸውን። ቅሳቀሳውን። ስለዚ ነዚ ሓሳብ እዚ ዝሓዘ እዩ እቲ ናይ ጳውሎስ ጽሑፍ ማለት እዩ። ናበይ ኢና ክንዓቢ ዝብል ዘሎ? ናበይ ገጽና? ናብ ክርስቶስ። ኣምላኽ ይባረኽ። ብኸመይ ኢና ንዓቢ? እቲ ስጋስ እንታይ ብደገፍ እቲ መለጋገቢኡ እንዳኾነ እናተተሓሓዘ፣ እናተኣሳሰረ፣ በቲ ብመጠን እቲ እንኸፍሎ፣ ሶሪ፣ ነንኽፍሉ ተመደበሉ ግብሪ እንታይ እንዳገበረ ብፍቕሪ ምእንቲ ምህናጽ ክህነጽ እናበለ። ስለዚ ኣብ ክርስቶስ ምዕባይ ዘሎ ማለት እዩ። ኦኬ። ኣዳ፣ ንዓኺ የደልየክኒ። I don't care about you. ትዕዘሪ ትኽእል ኢኻ። እንታይ ትስሕቕ ደኣ? መሰለይ እዩ። ኣይኮረኽን ግን፣ እንታይ ኮንክ ትኮሪ ደኣ? ኣይጭክንን ኢልካ ሓሲብኪ ዲኺ? ኦ፣ ጽቡቕ። እንቋዕ ከምኡ በልኪ። ኣይዳ ምናልባት ኢዱ ትኸውን ትኸውን ኣብዛ ሕብረት እዚኣ። ኣይፈልጥን። ዓይኑ እውን ትኸውን ትኸውን ኣይፈልጥን። እንታይ ከም ምዃኑ ኣይፈልጥን ግና። ኣምላኽ ግና ንዓ እንታይ ገይርዋ ኣሎ? ኣብዚ ሕብረት እዚ እንታይ ትኸውን ገይርዋ ኣሎ? ሓንቲ ኣካል ክኸውን ኣቐሚጥዋ ኣሎ። እንታይ እዩ ዝብል ዘሎ ማለት እዩ? ኢድ ኣይተድልየኒን ኢኻ። እንታይ ግበር? ኪድ። ኣይ፣ እንኳ ኢድ ኣጻብዕቲ ከማን ከመይ ከቢድ። ነዚኣ ንሓንቲ ኣጻብዕተይ ክንደይ መከራ ረኺበ ኣለኹ ኣነ። ክትሓዊ። ማሽን ቆሪጽዋስ ክትለግብ ከላግብዋስ ክንደይ መከራ፣ ክንደይ መጥባሕቲ። ንኣካላትና ክንድዚ ኢና ንጥንቀቐሉን ንሓስበሉን፣ ሓቀይ ዶ? እምበኣረይ ከ ቃል ኣምላኽ እንታይ ይብለና ኣሎ? ነቲ ብጻይና፣ ነቲ ምሳና ዘሎ መገላገልትና፣ ሓውና ሓፍትና፣ ከምቲ ኣካላትና እንሓስቦ ከምኡ ኢና። ምዕባይ ክርከብ እንተ ደኣ ኮይኑ ሲ ንሕና እንታይ ክንከውን ኣለና? ክንተሓሓዝ ኣለና እዩ ዘሎ። ስለዚ ተድልየኒ እምበኣረይ ተጋግየ። ይበሃል ይካል ተጋግየ ክበሃል ይኽእል እዩ። እወ፣ ጽቡቕ። ተቐቢልክኒ ኣለኻ፣ ኣምላኽ ይባረኽ። እዚ እዩ እቲ ጸገም ዘሎ ኣብ ቤተ ክርስቲያን ወይ ኣብ ሕብረት። ሓደ ሓሳብ ኣምላኽ እንታይ እዩ? ክንገጣጠም፣ ብሓደኻ ክንከይድ። እዚ እቲ ናይ እግዚኣብሔር ኣምላኽ ድሌት። ጸሎት ኢየሱስ ክርስቶስ እውን እዚ እዩ። ሓቀይ ዶ? ካልእ ኢሉ ዘይጽሊ ጎይታ፣ ከምቲ ኣነ ንስኻን ሓደ ዝኾንና፣ ኣምላኽ ይባረኽ። እዚኦም ከ እንታይ ኮኑ? ሓደ ኮኑ። ምስ መን? ምስኡ። ኣይገርመኩምን? ሓደ ከይኮንና ከመይ ጌርና ምስኡ ሓደ ክንከውን ንኽእል? ጸገምና እንታይ ኢለኩም ኣለኹ? ኣብ ውድድር ስለ እንኣቱ፣ ህያባትና ኸኣ ስለ ዘይንፈልጥ፣ ህያባትና ስለ ዘይተረዳእና ጥራይ። እዛ ሓብተይ ክትዝምር ከላ፣ እግዚኣብሔር ባርካ፣ ጽቡቕ እያ ዝምር፣ ሓቀይ ዶ? ጽባሕ ንጎ ኸኣ ካብኣ ዝሓይሽ ዘማራይ እንተመጺኡ ኸኣ ንኻ በሊ ሓንሳእ ንሱ እንተ ኢሎማ ኸኣ እንታይ ትኸውን እያ? ትኹሪ ዶ? ኣምላኽ ምሕረት ግበረልኪ። I know። ሓቂ እዚ ኣይንስሓቶ። ከምኡ እዩ። ስጋ ሓያል ነገር እዩ። ኣብዚ ኣሎ ሓደ መርገም ኣሎ እዚ ክስበር ዘሎ ብጎይታ ብየሱስ ክርስቶስ መንፈስ ቅዱስ ክሰብሮ ዘለዎ። እንደገና ክስራሕ ዘለዎ ነገራት ኣሎ። እዚ እዩ። ነዚ እኮ እዩ ሰባት ካብ ሰባት ብቐዳማይ ነክብሉ ነረ። ፓስተር ምዃን ዘይኮነሲ ሎሚ እንታይ ሓዋርያ ምዃን እዩ እቲ ዝዓበየ ነገር፣ ሓቀይ ዶ? መን እዩ ዝበለኩም እስኪ ንገሩኒ። ከምኡ ዝብል ሓዋርያ ይዓቢ ካብ ፓስተር ወይ ካብ ወንጌላዊ ዝብል እስኪ ንገሩኒ። ኣሎ ንገሩኒ፣ ኢድኩም ኣልዕሉ። ክሰምዕ ደልየ። ዝረኣኹም፣ ዘንበብኩም። ኦ፣ እምበኣረይ የሱስ ክርስቶስ እቲ ካብ ኩሉ ዝዓበየ መለክዒ ዘይብሉ ንሱ ትሕቲ ሰብ ክኸውን መልክዕ ባርያ ክሕዝሲ ወይለየኸ። እሞ እንታይ ንበሎ ንዑ? ያ። ካብቲ እንዳመንጠልካ፣ ካብቲ እንዳመንጠልካ እዚ፣ ያሂ ኣነ ዝሓሽኩ ክኸውን፣ ፋሕ ብቲ እንዳእትኻ። ከምኡ የለን፣ ዝርገት እዩ። ኦ፣ ሎሚ ዝኸበረ ነቢ እዩ፣ ጽቡቕ። ብጣዕሚ ዝገረመኒ ለንቅነ፣ ኣብ ኖርወይ፣ ሓብታ ንህይወት ደዊልና ኣላ ነይርና እሞ፣ ነቢይ መጺኡ ኣሎ ካብ ኣዲስ ኣበባ ኢላትና። ሕጅስ መእተዊስ 180 ዩሮ ኢላሃና። ዋ፣ 180 ዩሮ? እወ። መዓልቲ መዓልቲ ክትከዱ ከለኹም 180 ዩሮ ክትከፍሉ ኣለኩም? እወ ኢላሃኒ። ንኽኣትዉ፣ ነቲ ነቢይ ክርእይዎ። ዎው ኢላ ኣነ ሽዑ። ደሓር እዎ፣ ካልእ ሓብትና ኣላ። እሳ ከፊላትለይ ኣላ እሞ ክኸይድ እየ ኢላትና ሽዑ። ጓላ ሓሚማ ኣላ እሞ ከብለላ ማለት እዩ። ወላይ፣ እቲ ጽሑፍ እንታይ ድዩ ዝብል? ብኸምኡ ተቐቢልኩሞ፣ ብኸምኡ ሃቡ ዶ ይኾን ዝብል? ከምኡ ዶ ይኾን ዝብል? ዋእ! እሞ ኸዓ ከይድና ምስ ረኣናዮ ኢልሃና፣ እቲ ገዛ ግጥም ኢሉ ነይሩ ኢላቶ ኸዓ። እሞ እዚ ወለዶ እዚ ወይ ዘመን እዚ ብጥንቆላ እዩ ዝኣምን ማለት ድዩ? ወይስ ብምንታይ እዩ ዝኣምን? ወይስ I don't know። ወይስ እግዚኣብሄር ኣብ ካልእ ቦታ እዩ ዘሎ፣ ምስ ካልእ ሰብ ጥራሕ እዩ ዘሎ፣ እግዚኣብሄር ምሳኻ የለን ማለት እዩ? ፈትሽ ንርእስኻ። ፈትሽ ንርእስኻ። እቲ ምሳኻ እየ ዝበለ ጎይታ ምሳኻ ኣሎ። ንዓ ናባይ ዝበለ ጎይታ ተቐቢሉካ ኣሎ። ኳሕኩሕ ክፍተልካ እየ፣ ለምን ክህበካ እየ ዝበለ ጎይታ ኣሎ። ፈትየ ክህብ ጽቡቕ እዩ። እግዚኣብሔር ኣምላኽ ይባረኽ። ምሃብ ጽቡቕ ነገር፣ ቅዱስ ነገር እዩ። መእተዊ ግና ስፖርት ያየ ኮይኑ ወይ ከዓ ካልእ ዓይነት ኢንተርቴይንመንት ኮይኑ 180 ዶላር ትኸፍል። ኖ፣ ኢሮ እዩ። ዶላር እኳ ሕሱር እዩ። I think ኢሮ ኢኻ ትኸፍል። እ? ግርም እዩ። ነቢይ እንታይ ይገብረሎም? ክጽልየሎም፣ ክፍውሰሎም፣ ክፍውሶም። ኣሕዋተይ፣ ዝብረሮ ኢልና ኣሎ፣ ወንጌል ምርዳእ ኣብዩና ኣሎ፣ ጠፊኡና ኣሎ። ንመለስ ናብቲ ሓቂ። ንመለስ። እምበኣር ይብለኩም ኣለኹ፣ ሓደ ካብ ሓደ እንታይ ኣይኮነን? ኣይዓብን እዩ። ኣታ ብምንታይ ቋንቋ ትርድኡ እንደለኹም? ኣነ እኮ ተረዳእኹም ስለ ዘይመስለኒ ዘሎ እኮ እዩ። ሓደ ካብ ሓደ ኣይበልጽን እዩ ዝመስለኩም እንተሎ ኮይኑ፣ ብኽዳን እዩ፣ ወይ ከዓ ኣብዚ ዓለም ዘሎ ፍልጠት ይመስለኩም ይኸውን። እግዚኣብሔር ግና ንነፍሲ ወከፍኩም ብዘይ ጸጋ፣ ብዘይ ጽውዓ ናብዚ ኣየምጻእኩምን። ኣለኩም፣ ተጠቐሙሉ። ሃከያት ኣይትኹኑ። ሃከያት ጥራሕ እዮም ሒዞሞ ናበይ ከይዶም ዘለዉ? ኣብ መቓብር። ማይለስ ሞንሮ ዝተባህለ ሰብኣይ እንታይ ኢሉ ኣሎ? እቲ ዝበዝሐ ወይ ከዓ እቲ ዝሃብተመ ቦታ ኣብ ዓለም ኣበይ ኣሎ? ኣበይ ኣሎ? ኣብ መቓብር። ኣይገርመኩምን? እቲ ዝሃብተመ ቦታ ኣብ ዓለም እዚ ኣበይ ዘሎ? መቓብር። ንምንታይ? ክንደይ ርእሱ ብኸይ ተቐቢሩ? ሓመድ በሊዕዎ። ፖተንሻል ዝበሃል ኣዘራርባ ኣሎ። እንታይ ፖተንሻል እንታይ ንብሎ ብትግርኛ? I don't know። እ? ኣብዚ ኣሎ ሓደ ክሙር ነገር ኣሎ ኣብዚ ውሽጢ። ክንዲ ምንታይ ንብዝብዞ፣ ክንዲ ምንታይ ነውፅኦ ግን ካበይ ናባኻትኩም እዩ። ሓደ ካብ ሓደ ኣይሓይሽን እዩ ይብላ ኣለኹ ኣነ። ያ፣ እቲ ሓደ ጸሊም ስለ ዝኾነ ባርያ፣ እቲ ሓደ ቀይሕ ስለ ዝኾነ ኸዓ ክቡር። ኖ! ኣምላኸይ ብርሃን እዩ። ንብርሃንካ ርኣይዎ። ብዙሕ ሕብሩ ብርሃን ከዓ ይገርመኩም እዩ። ግናኸ እዚ ዋይት ላይት ዝበሃል፣ ኣነ ብርሃን ኣብ ሰለስተ እዩ ዝኽፈል። ዓብዪ፣ ዘይትንከፍ ኣሎ፣ ኢንፍራረድ ዝበሃል ኣሎ፣ እዚ ዋይት ላይት ዝበሃል ኣሎ፣ እንደገና ኻንኻ፣ ኖ፣ ኢንፍራረድ ዝበሃል ኣሎ፣ ኡልትራቫዮሌት ኣሎ። እዚ ዋይት ላይት ንሕና ንሪኦ ግና ብዙሕ እዩ ከለሩ፣ ብዙሕ ሕብሩ። ኣምላኽካ ኸዓ ንዕኡ ዝመስል፣ ንኹሉ እዩ ዝመስል፣ ነቲ ንኹሉ እዩ ዝመስል። ስለዚ ኣብ ቅድሚ እግዚኣብሔር ኣምላኽ እንታይ የለን? ነዊሕ የለ፣ ሓፂር የለ። ባሬ ሎሚ ቅብፅ ኣብሉ እስከ ሕራይ። ክትረጉድ ቀጥን ግን መሰልካ እዩ። ምክንያቱ ከም ኣበላልዓኻ እዩ ማለት እዩ። እም? ያ፣ ክንዲ ገለ ትኸውን ሰበይቲ እንድያ፣ ቀዳማይ ከም ኣጋጣሚ ሲ ወሊዖሞ ከይዶም እቶም ቆልዑስ፣ ይርኢ እንዲ፣ ክንዲ ገለ ኣኸይና፣ ክንዲ ገለ እሞ፣ ኣነ እኮ ትብሎም፣ ምግቢ ክሪኦ ከለኹስ ይፍተን። ኣይክእልን እየ፣ ኣብየኒ፣ ኣይፍተን ትብሎም በቃ። ሕጂ ትበኪ ኸዓ፣ ምስኪነይቲ ኸዓ፣ ትበኪ ኸዓ። በቃ፣ እንታይ ሰከም ሰብ ኮይነ ትብል። 650 ፓውንድ እዚ፣ I think፣ ድሕሪ ቁሩብ ግዜስ ማዕጾ እውን ምውጻእ ክከልኣኒ ትብል ነይራ። ግን ትፍተን። ውሳነ ይሓትት ኣሕዋተይ። ውሳነ ይሓትት። ዝቐትላ ዘሎ እንዳረኣየትሲ ትፍተን ዘላ። እህ። ያ። ብሩኻት። እግዚኣብሔር፣ ዋ፣ እቶም ሰባት ናይዚ ገዛ ሰዓት በይኑ ድዩ? ሶሪ፣ እቶም ካልኦት ከምኡ ክትብሎ ከለዉ ብጣዕሚ ይስንብድ ነይረ። ኦ፣ በሉ፣ ይኣኽለና እምበር ኣብዚ ተወዲኡ። ኣጆኻ ዶክተር ገብረህይወት፣ እዚ ይስሕቕ ኣሎ፣ እቲ ኸይድ ብለስ። መዘምራን እንዳወድእዎ እዩ፣ ደሓን ኣይትሓዝን። በሉ፣ ሓፍ በሉ፣ ኩላና ጸሊና፣ ሰሽው ገብር። ሶሪ። ጸሊ። ዋው። ተጋግያ ከይትኸውን መሲሉ እታ ሰዓት ግን ኣላ፣ ተጋግየትን። ሕራይ ሓብ ንጸሊ በሉ። ጎይታ ሰማይ ምድርን ኩሉ ኣብ ኩሉ ዘለኻ፣ ህያባትካ ትልግስ ከኣ ዘይደኽመካ ኣምላኽ ስለ ዝሃብካና ኩሉ ነመስግን ኣለና። እግዚኣብሔር ኣቦይ ግና ከም ሕብረት ተረዲኡና፣ ወኣምላኸ ነንሕድሕድና እንዳተኸኣኣልና ብፍቕሪ ክንተሃናነጽ ረድኣና። ከም ሓደ ኣካል፣ ከም ሓደ ህዝቢ እግዚኣብሔር ኣምላኽ ክንሓስብ፣ ሓዴና ካብ ሓዴና ከም ዝበልጽ ዘይኮነስ፣ ኩላህናስ እግዚኣብሔር ኣምላኽ ኣብ ቅድሚኻ ቅቡላት ከም ዝኾንና፣ እግዚኣብሔር ኣምላኽ ክቡራት ምዃንና፣ መምዘኒ እውን ከም ዘይብልና ኣብዚ ምድሪ እዚ፣ መምዘኒና ክርስቶስ ምዃኑ እንዳተረዳእና ክንነብር ርድኣና። እግዚኣብሔር ኣቦየ፣ ካልእ ኣምላኽ ኢኻ እሞ ብኽእለትካ ንእመነካ ኣለና። እግዚኣብሔር ኣቦየ፣ ስለ ዝነበረና ግዜ ኩሉ ተባረኽ። ኣሜን። ኣምላኽ ባርኩም። ታንክ ዩ። በሉ፣ ዋው።